ትግራይ ኩን ኣብ ጎነይ ኣይትፈለየኒ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ ኣይትፈለየኒ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ ሃሌሉያ። ኣምላኽ ኣሎ ኣብ ዝፋኑ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ ግርማን ክብርን ተኸቢቡ። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩር ናኣለኻ የእቲኻኒ ናብ ሕቑፎኻ። ነቲ ድንኩር፣ ነቲ ድንኩር ናኣለኻ የእቲኻኒ ናብ ሕቑፎኻ። ስለ ዘሎኻ ንምንባረይ ኣስተማቒርዮ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ ሃሌሉያ። የሱስ ኣሎ ጎነይ ዘይፍለየኒ ኣረጋጊጸዮ ከምዘ የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ፕሮግራምና ብስም ኣብን ወልድን መንፈስ ቅዱስ ብሽም የሱስ ክርስቶስ ክንጅምሮ ኢና። እግዚኣብሔር ዝተባረኸ ይኹን። ሃሌሉያ። ኩልና ኣብ ጸሎት መንፈስ ክንኮን ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። እግዚኣብሔር እታ ዝገበራ መዓልቲ እዚኣ እያ ተባሂሉ ተጻሒፉ ኣሎ። ብኣ ድማ፣ ሃሌሉያ፣ ንተሓጎስ፣ ባህ እውን ይበለና ተባሂሉ ኣሎ ተጻሒፉ። እግዚኣብሔር ይባረኽ። ሃሌሉያ። ንኣምላኽና ክብሪ ንሃቦ። እግዚኣብሔር ይባረኽ። ሃሌሉያ። እቲ ዘመስግነኒ፣ እቲ ዘኽብረኒ ንሱ እዩ ዘመስግነኒ ከም ዝተባህለ፣ ሃሌሉያ። ንኣምላኽና እግዚኣብሔር ይባረኽ ብኹሉ። ሃሌሉያ። ኣመስግንዎ እንድሕር ኢሉስ እግዚኣብሔር ይመስገን። ብኹሉ ክነመስግን፣ ብዝተገብረልናን ብዘይተገብረልናን፣ ሃሌሉያ፣ ብምሕረቱ፣ ብፍቕሩ፣ ሃሌሉያ፣ ብሓለውኡ፣ ብኹሉ ኣመስግኑ ኢሉ እግዚኣብሔር ይመስገን። ሃሌሉያ። ንኣምላኽ ሎሚ ክነመስግኖ፣ ሃሌሉያ፣ ክንጽሊ፣ እግዚኣብሔር ይባረኽ። ሃሌሉያ። ሕብረት ክንገብር፣ ኣብዚ መጺእና ኣለና እሞ እግዚኣብሔር ይመስገን። ሃሌሉያ። ከናፍርና ከፊትና ንኣምላኽና ነመስግኖ ብውሽጥና ኮይንና። እግዚኣብሔር ይባረክ። ሃሌሉያ። ነመስግን እግዚኣብሔር፣ ነመስግነካ ኣሎና። ሃሌሉያ። ሃሌሉያ። ተመስገን እግዚኣብሔር፣ ነመስግነካ ኣሎና። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ከም ተጻሕፈ። ሃሌሉያ። እቶም ኣብ ቤትካ ዝነብሩ ኩሉ ግዜ ሕጉሳት እዮም። ሃሌሉያ። ሓጎሶም ድማ ካብ ውሽጦም እምበር ኣብ ደገ ዝመጽእ ሓጎስ ከም ዘይኮነ። ሃሌሉያ። ነዚ ድማ እዮም ብፁዓን እዮም ተባሂሉ። ሃሌሉያ። ዝተሓጎሱ ኩሉ ግዜ። ሃሌሉያ። ብነገራቶም ብኩነታቶም ዘይኮነስ፣ ብዝርእይዎ ዘይኮነስ፣ ካብቲ፣ ሃሌሉያ፣ እግዚኣብሔር ዝሃቦም ሰላም። ሃሌሉያ። ማንም ክወስዶ ዘይክእል ሰላም፣ ማንም ክወስዶ ዘይክእል ሓጎስ። ሃሌሉያ። ሃሌሉያ። ነመስግነካ ኣሎና እግዚኣብሔር። ሃሌሉያ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ። ሃሌሉያ። ንሕና ድማ ሎሚ ክንውድሰካ። ሃሌሉያ። ሓጎስና ንስኻ ስለ ዝኾንካ፣ ሰላምና ንስኻ ስለ ዝኾንካ እግዚኣብሔር ኣዚና ነመስግነካ ኣሎና። ሃሌሉያ። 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 ኢየሱስ ተመስገን። ነመስግነካ ኣለና። ሃሌሉያ፣ ሃሌሉያ። እታ ብማህሌት እስራኤል እትነብር ቅዱስ እግዚኣብሔር፣ ብምስጋና ህዝብኻ እትነብር ቅዱስ እግዚኣብሔር፣ ሎሚ ድማ ነመስግነካ ኣሎና። ንስኻ ብጸጽባሕ ሓድሽ ኢኻ፣ ምሕረትካ ኣይተወድእን። ጥራሽ ደይጠፋእናስ ጸጋ እግዚኣብሔር እዩ ተባሂሉ ከም ተጻሕፈ። ሃሌሉያ። ሎሚ ድማ ብህይወት ደው ኢልና ስምካ ክንጽውዕ፣ ሃሌሉያ፣ ንዓኻ ንወዲ ኣምላክ ከነኽብር እግዚኣብሔር እዚ ዕድል እዚ ስለ ዝሃብካና ነመስግነካ ኣሎና። ተመስገን እግዚኣብሔር፣ ተመስገን እግዚኣብሔር። ሃሌሉያ። ነታ ትደልየካ ነፍሲ፣ ሃሌሉያ፣ ንስኻ ትርከበላ ኢኻ። ሃሌሉያ። ሎሚ ድማ እግዚኣብሔር ኣምላኸይ ገጽካ ደሊና መጺና ኣሎና። ሃሌሉያ፣ ሃሌሉያ። እንታይ ክትሪኡ መጺኹም ከም ዝተባህለሎም። ሃሌሉያ፣ ሃሌሉያ። እንጀራ ድዩ፣ ዝብላዕ ድዩ፣ ዝስተ ድዩ? ሃሌሉያ። ተኣምራት ድዩ? ሃሌሉያ፣ ሃሌሉያ ኢልዎም ጎይታ እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ተመስገን። ሃሌሉያ። ንስኻ ናይ ዘለኣለም ህይወት ቃል ኣሎካ። ካባኻስ ናበይ ኢና እሞ ክንከይድ ከም ዝበለ ባርያኻ እግዚኣብሔር፣ ንሕና ድማ ሎሚ እግዚኣብሔር ኣብ ንኸዶ የብልናን። እግዚኣብሔር ኣምላኸይ፣ ሃሌሉያ። ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ የማንካ ድማ ምጽንናዕ፣ ሃሌሉያ፣ ብጽእና ኣሎ። ሃሌሉያ እግዚኣብሔር፣ ሃሌሉያ። እቲ ካባኻ ዝርከብ ሰላም፣ እቲ ካባኻ ዝርከብ ሰላም፣ እቲ ካባኻ ዝርከብ ሓጎስ እግዚኣብሔር ማንም ክወስዶ ዘይክእል። ሃሌሉያ እግዚኣብሔር ተመስገን። ነመስግነካ ኣለና እግዚኣብሔር ተመስገን። ሎሚ ሰማያትና ኩሉ እግዚኣብሔር ብህላውነትካ ክመልእ። እግዚኣብሔር ኣምላኸይ፣ እቲ ንዓና ተባህለ ኩሉ እግዚኣብሔር ብዘይ ምኽልካል ሎሚ እግዚኣብሔር ኣብዚ ቤት እዚ ኣብ ነፍሲ ወከፍና እግዚኣብሔር ክወርድ። ሃሌሉያ፣ ሃሌሉያ። ብሽም የሱስ ክርስቶስ እጽሊ ኣለኹ። ሃሌሉያ የሱስ። ተመስገን እግዚኣብሔር፣ ተመስገን ናይ ዘለኣለም ኣምላኽ። ሃሌሉያ የሱስ፣ ነመስግነካ ኣሎና። ሃሌሉያ እግዚኣብሔር ተመስገን፣ ተመስገን እግዚኣብሔር። ሃሌሉያ የሱስ፣ ተመስገን፣ ተመስገን እግዚኣብሔር። ሃሌሉያ የሱስ። ሃሌሉያ። ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር ተስፋ ግበር። ሃሌሉያ ዝብል ቃል ኣሎ። ሃሌሉያ፣ እግዚኣብሔር ይመስገን። ሃሌሉያ። ብኣምላኽ ልብና ቀጥ ክብል፣ ብኣምላኽ ልብና ክብርትዕ። ሃሌሉያ፣ ሃሌሉያ። ኣብኡ ድማ ተስፋ ክንገብር እግዚኣብሔር። ሃሌሉያ። እቶም ንዕኡ ዝጽበዩ፣ ሃሌሉያ፣ ይርከበሎም እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ክትገብር። ሃሌሉያ፣ ሃሌሉያ። እህህታ ህዝበይ ሰሚዐ ወሪደ ኣለኹ ኢልካ እግዚኣብሔር ንእስራኤላውያን ከም ዝወረድካሎም፣ ሃሌሉያ፣ ሙሴ ከም ዝሃብካዮም እግዚኣብሔር፣ ሎም ድማ እግዚኣብሔር፣ ሃሌሉያ፣ እህህታ ህዝብኻ ሰሚዕካ እግዚኣብሔር ስለ ትወርድ እግዚኣብሔር ነመስግነካ ኣሎና። ተመስገን፣ ተመስገን እግዚኣብሔር። ሃሌሉያ። እቶም እግዚኣብሔር እተዘክርዎ ኣይትዕርፍዎ። ሃሌሉያ፣ ሃሌሉያ። ሃሌሉያ። እንተ ደንጎየ እኳ ተጸበዮ እዩ ዝብል። እግዚኣብሔር ይመስገን። ሃሌሉያ። ሃሌሉያ። ጎይታ ኣባኻ ንእመን ኣለና። ኣባኻ ንጽጋዕ ኣለና እግዚኣብሔር። ትውክልትና ንስኻ ኢኻ። እግዚኣብሔር ኣምላኸ፣ ሃሌሉያ፣ ሃሌሉያ። ዘለና የብልናን ከም ዝበሉ፣ ሃሌሉያ፣ ሃዋርያት ብስም የሱስ ክርስቶስ ግን ካብቲ ዘለኻዮ ተስእ ምስ በልዎ ከም ዝተስአ፣ ሃሌሉያ፣ ሃሌሉያ። እግዚኣብሔር፣ ንሕና ድማ ሎሚ ወላ ሓንቲ የብልናን፣ መንፈስካ ግን ኣለና። ሃሌሉያ። እቲ ቅንዕ ዘብል መንፈስካ፣ ሃሌሉያ፣ ነቲ ማዕበላት ጸጥ ዘብል መንፈስካ፣ ሃሌሉያ፣ ኣለና። ሃሌሉያ። ሃሌሉያ። ንስኻስ እቲ ዘለኹ እየ ዘለኹ በሎም፣ ሃሌሉያ፣ ከም ዝበልካዮ ንሙሴ፣ ሎሚ ድማ ኣሎኻ እግዚኣብሔር፣ ንስኻ ኣያረካን። ሃሌሉያ። መንፈስካ ኣሎ እግዚኣብሔር። ሃሌሉያ። የሱስ ተመስገን እግዚኣብሔር፣ ተስፋና ንስኻ ኢኻ። እግዚኣብሔር ተስፋና ንስኻ ኢኻ። ሃሌሉያ። ጎይታ የሱስ ተስፋና ንስኻ ኢኻ። ሃሌሉያ። ንዓኻ ንጥምት ኣለና እግዚኣብሔር። ሃሌሉያ። ንዓኻ ዝጥምቱ እዮም ዘንጸባረቑ። ንሰብ ዝጥምት፣ ገጽ ሰብ ዝጥምት ኣይኮነን እግዚኣብሔር ደው ዝብል። ጎይታ የዒንትና ናባኻ ነልዕል ኣለና። የዒንትና ናባኻ ንገብር ኣለና እግዚኣብሔር ኣምላኸ። ኩነታትና ብዘይገድስ፣ ንሓልፎ ብዘይገድስ፣ ኣምላኸ ኣብ ዙርያና ዘሎ፣ ኣብ ምድርና ዘሎ እግዚኣብሔር፣ ሃሌሉያ፣ ኣብ ህዝብና ዘሎ እግዚኣብሔር ኣምላኽ ንሱ ዘይኮነስ እግዚኣብሔር ልዕሊ ሓያላት ሓያል እግዚኣብሔር፣ ልዕሊ ነገስታት እግዚኣብሔር ኣምላኽ፣ ሃሌሉያ። ዝደለኻዮ ትገብር፣ እቲ ዝኣዘዝካዮ ዘበለ ድማ እዩ ዝጸንዕ እግዚኣብሔር። ሃሌሉያ። ሎሚ እግዚኣብሔር ኣምላኽ እዚ ክጸንዕ እግዚኣብሔር ኣብ ምድርና፣ እዚ እግዚኣብሔር ክጸንዕ እግዚኣብሔር ኣብ ህዝብና ብሽም የሱስ ክርስቶስ እጽሊ ኣለኹ። ሃሌሉያ፣ ኢየሱስ፣ ሃሌሉያ። ተስፋና ኢኻ እግዚኣብሔር። ኣሎና ንብሎ እንተሎ ንስኻ ኢኻ። ንምክሓሉ እንተሎ፣ ኣለና ንብሎ እንተሎ ንስኻ ኢኻ። ሃሌሉያ። ኩሉ ጠፋኢ፣ ሃሌሉያ፣ ኩሉ በራሲ፣ ሃሌሉያ፣ ሃሌሉያ። ንዘለኣለም ግን እግዚኣብሔር ቃልካ እዩ ዝነብር። ንዘለኣለም ግን እግዚኣብሔር ቃልካ እዩ ዝነብር። ቃለይ ካብ ዝሓልፍ ሰማይን ምድርን ክሓልፍ ኢልካ ኢኻ እሞ እግዚኣብሔር ሆይ። ሃሌሉያ፣ ሃሌሉያ። ነዚ ስም እዚ ንጽውዖ ኣለና። ስም ኢየሱስ፣ ሃሌሉያ፣ ከይዱ ሓይሊ ዝገብር፣ ስም ኢየሱስ ከይዱ ፈውሲ ዝገብር፣ እዚ ስም እዚ እግዚኣብሔር ንጽውዖ ኣለና። ኣብ ምድርና ንጽውዖ ኣለና ስም ኢየሱስ። ሃሌሉያ፣ ሃሌሉያ። ልዕሊ ሕልቅነት፣ ልዕሊ ስልጣናት፣ ልዕሊ ጠንቆልቲ፣ ሃሌሉያ፣ ሃሌሉያ። ጥንቆላ ብያዕቆብ ኣስማተኛ ድማ ብእስራኤል ኣይክሰርሕን እዩ፣ ሃሌሉያ፣ ተባሂሉ ከም ተጻሕፈ እግዚኣብሔር ወይ ብሽም ኢየሱስ ክርስቶስ እግዚኣብሔር መንፈስካ እግዚኣብሔር እቲ ህያው ዝገብር መንፈስካ ግን ክሳዕ ሎሚ ስለ ዘሎ፣ ኣነ ክሳዕ መወዳእታ ዓለም ምሳኻትኩም እየ ከም ዝበልካ፣ መንፈስካ ድማ እግዚኣብሔር ከም ዝለኣኽካ፣ እግዚኣብሔር ኣምላኸይ፣ በዚ ድማ ንሓድሕድኩም እንዳተዘራረብኩም፣ ሃሌሉያ፣ መንፈስ ይምላእኩም። ሃሌሉያ፣ ሃሌሉያ። ብኣብን ወልድን መንፈስ ቅዱስ እናጠመቕኩም ዝእዝዘኩም ዘበለ ኩሉ ክትሕልዉ ድማ እንዳመሃርኩም፣ ሃሌሉያ፣ ደቀ መዛሙርተይ ግበሩ ኢልካ እግዚኣብሔር ቃል ተዛሪብካ፣ ምስ ከድካ ድማ መንፈስካ ዝለኣኽካ እግዚኣብሔር፣ እዚ መንፈስ እዚ ሎሚ ድማ ኣሎ እግዚኣብሔር። ሎሚ ኣሎ ንብል ኣለና፣ ንኹነታትና ነስምዖ ኣለና። ሃሌሉያ። እዚ ህያው ዝገብር መንፈስካ ሕጂ እውን ኣሎ፣ ይገብር ኣሎ፣ ይፍውስ ኣሎ። ሃሌሉያ። ይበጽሕ ኣሎ። ኢየሱስ በዓል ናዝሬት፣ ሃሌሉያ፣ ሃሌሉያ። ሎሚ እግዚኣብሔር፣ ሃሌሉያ፣ ኣሎኻ ኣብ ዙፋንካ። ኢየሱስ፣ ኢየሱስ፣ ሃሌሉያ። እግዚኣብሔር ተባረኽ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ጎይታ እዩ ኣብ ህይወትና። እግዚኣብሔር ጎይታ እዩ ኣብ ምድርና። እግዚኣብሔር ይባረኽ። ሃሌሉያ። ጎይታ ጎይቶት፣ ንጉስ ነገስታት፣ ሃሌሉያ። ኣምላኽ ኣማልኽቲ ዝኾነ እሱ ምሳና እዩ። እግዚኣብሔር ይመስገን። ኣሜን። ሃሌሉያ፣ ሃሌሉያ። ተስፋና ዝኾንካ እግዚኣብሔር፣ ሃሌሉያ፣ ነመስግነካ ኣሎና። ኢየሱስ፣ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ የለን። ካብ ጥንቲ ኣይተሰምዐን፣ ዓይኒ ኣይረኣየቶን። ሃሌሉያ። ኣብ እዝኒ ድማ ኣይተዘነየን ኢሉ እግዚኣብሔር። ሃሌሉያ። ንሱ ዘይተጸበናዮ ዘገርም ግብሪ ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነነይ በሉ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ሃሌሉያ። ነመስግነካ ኣለና እግዚኣብሔር። ሃሌሉያ። ነቶም ትጽበዩኻ እግዚኣብሔር፣ ነታ ትደልየካ ነፍሲ ሰናይ ኢኻ። ሃሌሉያ። እታ ባኻ ትውከል ብልባ እግዚኣብሔር። ንዓኣ ሰናይ ኢኻ እግዚኣብሔር። ሃሌሉያ። ኢየሱስ ተመስገን። እግዚኣብሔር ተመስገን። ጎይታ ነመስግነካ ኣለና፣ ንባርኸካ ኣለና። በዚ ንግሆ ተባረኽ። ሃሌሉያ። ልዕል በል እግዚኣብሔር ንስኻ ንበይንኻ። ሃሌሉያ። ኩሉ ከም ትኽእልን ነቲ ዝመደብካዮ ድማ ዝኽልክለካ ከም ዘየልቦ እፈልጥ ኣለኹ ኢሉ እዮብ። ሃሌሉያ። እዮብ ብኩሉ ሽግር ብኩሉ መከራ ምስ ሓለፈ፣ ደቁ ምስ ሞቱ፣ ዘለዎ ኩሉ ንብረት ምስ ጠፍአ፣ ሃሌሉያ፣ ሰበይቱ ከማን፣ ሃሌሉያ፣ ኣብ ቅድሚኡ ደው ክትብል ኣይከኣለትን። ምስኡ ኮይና ደው ክትብል ኣይከኣለትን። ክሒድካ ሞት፣ ሙት እያ ኢላቶ እግዚኣብሔር። ሃሌሉያ፣ እግዚኣብሔር ይባረክ። ኣምላኽ ግን ምስኡ ነይሩ። እቶም ከጸናንዑ ዝመጹ ድማ፣ ሃሌሉያ፣ ቁስሉ ይወግእዎ ከም ዝነበሩ እግዚኣብሔር ይመስገን። ሃሌሉያ። ድሕሪ ክንደይ ምልልስ ግን እግዚኣብሔር ይመስገን፣ ኩሉ ከም ትኽእል ነቲ ዝመደብካዮ ድማ ዝኽልክል ከም ዘየልቦስ ሕጂ ፈሊጠ ኢሉ እግዚኣብሔር ይመስገን። ከምኡ ንዓና ይኹነልና፣ እግዚኣብሔር ይመስገን። ሃሌሉያ። ኣብ መወዳእታ ኩሉ ከም ትኽእል ነቲ ዝመደብካዮ ድማ ዝኽልክለካ ከም ዘየልቦስ፣ ሃሌሉያ፣ ሕጂ ፈለጥኩ። ሃሌሉያ፣ ሃሌሉያ። ብዘይ ፍልጠት ነቲ ምኽሪ ከጸልምቶ ዝኽእል መን እዩ? ስለዚ ኣነ ነቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛረበ ኢሉ እግዚኣብሔር ይመስገን። ሃሌሉያ፣ ሃሌሉያ። ጎይታ ኩሉ ከም ትኽእል ነቲ ዝመደብካዮ ድማ፣ ሃሌሉያ፣ እግዚኣብሔር ይመስገን፣ ዝኽልክለካ ከም ዘየልቦ ፈለጥኩ ከም ዝበለ ባርያኻ፣ ሎሚ ድማ ንሕና እዚ ቃል እዚ ንብሎ ኣለና፣ ህያው እዩ። ኩሉ ከም ትኽእል፣ ሃሌሉያ። ሓንቲ መዓልቲ ኩሉ ከምቲ ንእዮብ ዝገበርካሉ፣ ሃሌሉያ፣ ኩሉ ብዕጽፊ ከም ዝመለስካሉ፣ ዝተማርከ ዘበለ ኩሉ ከም ዝመለስካሉ፣ ዝተወድኡ ደቁ ብዕጽፊ ከም ዝሃብካዮ እግዚኣብሔር፣ ምጽንናዕ ከም ዝኾንካዮ፣ ቁስሉ ዝዘነንካ፣ ሕማሙ እግዚኣብሔር ዝፈወስካ እግዚኣብሔር፣ ሎሚ ድማ እግዚኣብሔር ኣብ ህዝብና፣ ኣብ ምድርና እግዚኣብሔር ኣምላኸይ ከምኡ ስለ ትገብር ኣሚንና ነመስግነካ ኣለና። ኩሉ ከም ትኽእል፣ ሃሌሉያ፣ ነቲ ዝመደብካዮ ኩሉ ድማ ዝኽልክለካ ከም ዘየልቦ ዝፈለጥኩ ከም ዝበለ፣ ሎሚ እግዚኣብሔር እዚ ቃል እዚ እግዚኣብሔር ኣብ ህይወትና፣ እዚ ቃል እዚ እግዚኣብሔር ኣብዚ ማሕበር፣ እዚ ቃል እዚ እግዚኣብሔር ኣብ ነፍሲ ወከፍና፣ እዚ ቃል እዚ እግዚኣብሔር ኣብ ምድርና እግዚኣብሔር፣ እዚ ቃል እዚ እግዚኣብሔር ኣምላኸ፣ ሃሌሉያ፣ ኣብ ህዝብና ክኸውን ብሽም ኢየሱስ ክርስቶስ እጸሊ ኣለኹ። ሃሌሉያ፣ ሃሌሉያ። ተስፋይ፣ ተስፋና ኢኻ የሱስ፣ ተስፋና እግዚኣብሔር። ኦ፣ ኢየሱስ ተመስገን። ሃሌሉያ። ኦ። ተስፋይ ንስኻ ኢኻ እግዚኣብሔር። ሃሌሉያ፣ ሃሌሉያ። ሰማያትና ኩሉ እግዚኣብሔር ብመንፈስካ ይጽራይ። እግዚኣብሔር ሰማያትና ኩሉ ብህላውነትካ ይጽራይ። ተስፋይ ንስኻ ኢኻ፣ ተስፋ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣምላኸይ መን ኣሎኒ እዩ ብዘይካኻ? ኢየሱሰይ መን ኣሎኒ እዩ ብዘይካኻ? ኣምላኸይ መን ኣሎኒ እዩ ብዘይካኻ? ኢየሱሰይ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ እወ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ ኣሎኒ ዝብሎ ተስፋ ዝገ ተስፋ ንገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ፣ መን ደሎኒ እዩ ብዘይካኻ የሱስ፣ የሱሰይ፣ መን ደሎኒ እዩ ብዘይካኻ። ሃሌሉያ ኣምላኸይ፣ መን ደሎኒ እዩ ብዘይካኻ የሱሰይ። እቲ ምስኪን ተዘኪሩ ተጸናኒዑ፣ ንሰላም ኮይኑ ትምረቱ። ዘመን መጺሉ ካሕሳ ተኻሒሱ፣ ኣረሲዕካዮ ተደቢሱ። ተደቢሱ። መን ኣሎኸ ዘይዓረፈ፣ መን ኣሎኸ ፎይ ዘይበለ ብኣኻ፣ መን ኣሎኸ ዘይዓገበ፣ መን ኣሎኸ ዘይቀሰነ ብኣኻ። እቲ መስኪን ተዘኪሩ ተጸናኒዑ፣ ንሰላም ኮይኑ ትምረቱ። ዘመን መጺሉ ካሕሳ ተዛሒሱ፣ ኣረሲዕካዮ ተደቢሱ። ተደቢሱ። መን ኣሎኸ ዘይዓረፈ፣ መን ኣሎኸ ፎይ ዘይበለ ብኣኻ፣ መን ኣሎኸ ዘይቀሰነ፣ መን ኣሎኸ ፎይ ዘይበለ ብኣኻ። መን ኣሎኸ ዘይዓገበ፣ መን ኣሎኸ ዘይቀሰነ ብኣኻ። ዘይዓገበ፣ መን ኣሎኸ ፎይ ዘይበለ ብኣኻ። ኣቤት ክንደይ ዘገርም ዕቤት ኣሎካ፣ ዕቤት ኣሎካ። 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 ብምሕረትካ እናተገረምኩ፣ ብምሕረትካ እናተደነቅኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ብምሕረትካ እናተገረምኩ፣ ብምሕረትካ እናተደነቅኩ፣ ብምሕረትካ እናተገረምኩ፣ ኣብ መቕደስካ ሕጂ እውን ይኣቱ። ብምሕረትካ እናተገረምኩ፣ ብምሕረትካ እናተደነቅኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ። ዘይትድርቢ ኣቦ እንዲኻ፣ ኣቦ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ። ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ። ሃሌሉያ፣ ኣቦ ኢኻ። እግዚኣብሔር ኣቦ ኢኻ ንስኻ። ሃሌሉያ። ኣቦይን ኣደይን እኳ እንተጠንጠኑንስ እግዚኣብሔር ግን ይእርንበኒ። ሃሌሉያ፣ ከም ዝበለ ባርያኻ እግዚኣብሔር ንስኻ ልዕሊ ኩሉ ዝኾንካ እሙን ዓርኪ። ሃሌሉያ፣ ሃሌሉያ። ካብ ትንፋስና ንላዕሊ እኳ ቀረባ ዝኾንካ እግዚኣብሔር ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ። ሃሌሉያ። ኣይጥንጥነካን እየ፣ ዕሽሽ ኣይብለካን እየ። ሃሌሉያ። እግዚኣብሔር ኣምላኽና፣ ሃሌሉያ። ንዓድና ከምኡ እግዚኣብሔር፣ ንምድርና እግዚኣብሔር፣ ንህዝብና እግዚኣብሔር ስለ ዘይትሓድጎ። ሃሌሉያ። ንስኻ እግዚኣብሔር ኣምላኸይ፣ ኢድካ እግዚኣብሔር ኣምላኸይ ምስኡ ስለ ዝኾነት፣ እግዚኣብሔር ኣምላኸይ ነመስግነካ ኣለና። ኣምላኸይ ኣይሓድገካን እየ። ሃሌሉያ። ከቶ እውን ዕሽሽ ኣይብለካን እየ። ሃሌሉያ። እዚ ቃል እዚ እግዚኣብሔር ኣምላኸይ ንእውጆ ኣለና ብሽም የሱስ ክርስቶስ ኣብ ምድርና፣ ብሽም የሱስ ክርስቶስ ኣብ ሃገርና። እግዚኣብሔር ኣምላኸይ ኣብ ምድርና እግዚኣብሔር ክኸውን ብኢየሱስ ክርስቶስ ሽም ስልጣን እጽሊ ኣለኹ። እግዚኣብሔር ኣምላኸይ የማነይቲ ኢድካ እግዚኣብሔር ኣምላኸይ ምድርና ክትከብድ፣ እግዚኣብሔር ኣምላኸይ ሃሌሉያ፣ ሃሌሉያ፣ ኢድካ እግዚኣብሔር ክትመጽእ፣ እታ ትባርኽ ኢድ፣ እታ ትፍውስ፣ እታ ትበጽሕ እግዚኣብሔር ኢድካ ክትመጽእ። ኣምላኸይ ኣጻብዕካ እግዚኣብሔር ኣምላኸይ ብሃገርና ክትገብር ብሽም ኢየሱስ ክርስቶስ እግዚኣብሔር ንጽሊ ኣለና። በረኸትካ እግዚኣብሔር ኣምላኸይ፣ ኣምላኸይ ህላውነትካ እግዚኣብሔር ኣምላኸይ፣ ናብ ክብርኻ እግዚኣብሔር ኣምላኸይ ንኣትወሉ እግዚኣብሔር፣ ገጽካ እግዚኣብሔር ንደልየሉ እግዚኣብሔር ኣምላኸይ። ሃሌሉያ። ዘመን ስለ ተምጽእ፣ ዘመን ካሕሳ ስለ ትምጽእ እግዚኣብሔር። ሃሌሉያ። ኣንበጣን ኩኩፍታን ዝበልዕዎ ዓመታት እግዚኣብሔር ንዑ ዝኸውን ካሕሳ ስለ ዘለካ እግዚኣብሔር ኣምላኸይ ምርኮና ስለ ትመልስ፣ እግዚኣብሔር ምርኮ ምድርና ስለ ትመልስ፣ ዝጠፍአ ዘበለ ስለ ትመልስ እግዚኣብሔር፣ ዝተሰኣነ ዘበለ እግዚኣብሔር ስለ ዝርከብ ጎይታ የሱስ፣ ኦ፣ ነመስግነካ ኣለና። መስገን እግዚኣብሔር፣ ሃሌሉያ። ከኣሊ ኢኻ እግዚኣብሔር፣ ንስኻ ትኽእል ኢኻ። ሃሌሉያ፣ ኩሉ ከም ትኽእል፣ ሃሌሉያ። ነቲ ዝበልካዮ ድማ ዝኽልክል ከም ዘየልቦ እግዚኣብሔር እዚ ፈሊጠ ኢሉ እዩ ባርያኻ እሞ እግዚኣብሔር፣ ንሕና ድማ ንብል ኣለና ኩሉ ከም ትኽእል። ሃሌሉያ። እቲ ንስኻ ዝበልካዮ፣ ነቲ ንስኻ ዝመደብካዮ፣ ነቲ ንስኻ ዝኣዘዝካዮ ድማ ሓደ እግዚኣብሔር ክኽልክል ከም ዘይክእል እግዚኣብሔር እዚ ርጊጽና ኢና ንፈልጥ። ቃልካ እሙን እዩ። ቃልካ ትተግሃሉ ኢኻ። ካብ ኩሉ ንላዕሊ ንቃልካ ኢኻ እግዚኣብሔር ትተግህ። እግዚኣብሔር ኣምላኸይ ብሽም የሱስ ክርስቶስ እዚ ቃል እዚ እግዚኣብሔር ኣምላኽ ንእውጅ ኣለና። ኩሉ ከም ትኽእል፣ ሃሌሉያ። ነቲ ዝመደብካዮ ኩሉ ድማ ዝኽልክለካ ከም ዘየልቦ እዚ ፈሊጠ ኣለኹ፣ እዚ ተረዲኤ ኣለኹ ከም ዝበለ እዮብ። ኣምላኸይ፣ እዚ ድማ ንሕና ንርዳእ፣ እዚ ንፈልጥ እግዚኣብሔር፣ ንስኻ ከም ዘለኻ እግዚኣብሔር፣ ዝደለኻዮ ከም ትገብር፣ ዝኣዘዝካዮ ከም ዝኸውን፣ ንስኻ ምስ ከፈትካ ዝዓጹ ዘየለ፣ ንስኻ ምስ ዓጸኻ ድማ ሓደ ክኸፍት ዘይክእል። ኣምላኸይ፣ መርሖ ሞትን ሲኦልን ኣብ ኢድካ ዝሓዝካ እግዚኣብሔር። ሃሌሉያ፣ ትኽእል ኢኻ ንብል ኣለና እግዚኣብሔር። ኦ፣ እግዚኣብሔር ተመስገን። እግዚኣብሔር ይባረኽ። ሃሌሉያ። ኣምላኽና ክነመስግኖ ኢና። እግዚኣብሔር ይባረኽ። ብመዝሙር ጌርና እግዚኣብሔር ይባረኽ። ሃሌሉያ። ልዕል ክነብሎ ኢና። ሃሌሉያ፣ ሃሌሉያ። እግዚኣብሔር ይመስገን። ኣብ ኣምላኽና ተስፋ ኣሎ። እግዚኣብሔር ይባረኽ። ኣሜን። ኣብ ኣምላኽ እዩ ተስፋ ዘሎ። ሃሌሉያ፣ ሃሌሉያ። ናይ ሰብ ነገር ኩሉ ድሩት እዩ። እግዚኣብሔር ይመስገን። ኣምላኽ ግን ኩሉ ግዜ ምሳና እዩ። እግዚኣብሔር ይባረኽ። ኣሜን። ሃሌሉያ። በርትዕ። ሃሌሉያ። ብእግዚኣብሔር ተሰፎ። በርትዕ። ልብኻ ድማ ቀጥ ይበል። ኣጆኻ። ሃሌሉያ። እዚ ቃል እዚ ንዓና እዩ። እግዚኣብሔር ይመስገን። ብእግዚኣብሔር ድማ ኩሉ ግዜ ተስፋ ግበር። እግዚኣብሔር ይመስገን። ሃሌሉያ። ከምኡ እንዳበልና ክንዝምር ኢና። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ እንዳበልና እግዚኣብሔር ይመስገን ንኣምላኽና በዚ ቃል እዚ። ሃሌሉያ። ክነመስግኖ ኢና። እግዚኣብሔር ይመስገን። ሃሌሉያ። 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 ኢየሱስ። ኦ፣ ሃሌሉያ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባር ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ሰናይ እዩ፣ ክንደይ ሰናዩ፣ ክንደይ ሰናዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባር ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ኣብ እግዚኣብሔር ተስፋ ምግባር ክንደይ ሰናይ እዩ፣ ክንደይ ሰናይ እዩ፣ ክንደይ ሰናይ እዩ። ኣብ እግዚኣብሔር ተስፋ ምግባርሲ ክንደይ ጥዑም እዩ፣ ክንደይ ጥዑም እዩ፣ ክንደይ ጥዑም እዩ። ኣብ እግዚኣብሔር ተስፋ ምግባርሲ ዘተኣማምን እዩ፣ ዘተኣማምን እዩ፣ ዘተኣማምን እዩ። ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣኽናፉ መጸግዒኦም እዩ፣ መጸግዒኦም፣ መጽለሊኦም፣ መጽለሊኦም፣ መዕቆቢኦም፣ መዕቆቢኦም። ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣኽናፉ መጸግዒኦም፣ መጸግዒኦም፣ መጽለሊኦም፣ መጽለሊኦም፣ መዕቆቢኦም፣ መዕቆቢኦም። ነቶም ዝጽበይዎ ይርከበሎም እዩ፣ ይርከበሎም። ኣብ ትሕቲ ጽላል ኣኽናፉ መጸግዒኦም እዩ፣ መጸግዒኦም፣ መጽለሊኦም፣ መጽለሊኦም፣ መዕቆቢኦም፣ መዕቆቢኦም። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ እውከለካ ኣለኹ። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ እእመነካ ኣለኹ። ክእለተይ ደርብየ እውከለካ ኣለኹ፣ ኣምላኸይ ይብለካ ይእመነካ ኣለኹ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣባኻ ተስፋ ዝገበሩ ኩሎም ኣይሓፈሩ። ኣባኻ ተስፋ ዝገበሩ ኩሎም ኣይከሰሩ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣባኻ ተስፋ ዝገበሩ ኩሎም ኣይሓፈሩ። ኣባኻ ተስፋ ዝገበሩ ኩሎም ኣይከሰሩ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ኣነ እውን ተኣማሚነ ብኣኻ ኣምላኸይ፣ ኣምላኸይ ይብለካ። ሃሌሉያ። ዝምካሓሉ እንተመሰለ ጽናሕ፣ ግዚኡ ዝጽበይ ምሕላፉ ዘይተርፍ፣ ልበይ ከይሰግአ እቲ ተስፋ ዝገብር። ዝገበሩ ኩሎም ኣይሓፈሩ። ኣባኻ ተስፋ ዝገበሩ ኩሎም ኣይከሰሩ። ኣነ እውን ተኣማሚነ ብኣኻ ኣምላኸ፣ ኣምላኸ ይብለካ። ኣነ እውን ተኣማሚነ ብኣኻ ኣምላኸ፣ ኣምላኸ ይብለካ። ሃሌሉያ። ዝገበሩ ኩሎም ኣይሓፈሩ። ኣባኻ ተስፋ ዝገበሩ ኩሎም ኣይከሰሩ። ኣነ እውን ተኣማሚነ ብኣኻ ኣምላኸ ይብለካ። ኣነ እውን ተኣማሚነ ብኣኻ ኣምላኸ፣ ኣምላኸ ይብለካ። ኣባኻ ተስፋ ዝገበሩ ኩሎም ኣይሓፈሩን። ኣባኻ ተስፋ ዝገበሩ ኩሎም ኣይከሰሩን። ኣነ እውን ኣምላኸ፣ ኣምላኸ ይብለካ። ኣነ እውን ተኣማሚነ ብኣኻ ኢየሱሰይ፣ ኢየሱሰይ ይብለካ። ነታ ትደልየካ ነፍሲ ሰናይካ፣ ነታ ትጽበየካ ነፍሲ ሰናይካ ኣብዚሕካ ትባርኽ። ኣነ እውን ተኣማሚነ ብኣኻ ኢየሱሰይ፣ ኣምላኸይ ይብለካ። ኣባኻ ተስፋ ዝገበሩ ኩሎም ኣይሓፈሩ። ኣባኻ ተስፋ ዝገበሩ ኩሎም ኣይከሰሩ። ኣነ እውን ተኣማሚነ ብኣኻ ኣምላኸ፣ ኣምላኸይ ይብለካ። ተተኣማመን ኢኻ። ኣነ እውን ተኣማሚነ ብኣኻ ኣምላኸ፣ ኣምላኽና ንብለካ። ተተኣማመን፣ ኣምላኽና ተተኣማመን ኢኻ ንስኻ። ሃሌሉያ። ኦ ኢየሱስ ተመስገን። እግዚኣብሔር ይባረኽ። ኣሜን። ኣምላኽና መሊስና ክንባርኾ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እዩ እሞ ኣመስግንዎ ተባሂሉ ተጻሒፉ ኣሎ። እግዚኣብሔር ምሕረቱ ንዘለኣለም እዩ ዝነብር። ሃሌሉያ። ሓንሳብ ምሒርና ብድሕሪኡ ከዓ በቃ ኣይብልን ከም ሰብ ንሱ። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እዩ እሞ፣ ሃሌሉያ፣ ኣመስግንዎ፣ ኣመስግንዎ፣ ኣመስግንዎ። ሃሌሉያ። ነመስግነካ ኣለና እግዚኣብሔር፣ ኣታ ልዑል ነመስግነካ ኣለና። ምሕረትካ ንዘለኣለም ስለ ዝነብር እዩ ብህይወት ዘለና። ሃሌሉያ። ጥራሽ ዘይጠፋእናካ ጸጋ እግዚኣብሔር እዩ። ሃሌሉያ። ንስኻ ስለ ዘለኻ እዩ። ነመስግነካ ኣለና እግዚኣብሔር። ሃሌሉያ። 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 ትኽእል ኢኻ ኢለ ብእምነት ደው ኢለ፣ ንቓልካ ኣሚነ፣ ንቓልካ ኣሚነ። በሰራርሓኻ ኣደኒቕካኒ ኢኻ፣ ኣኽራናት ዘሊልካ፣ ተበቒልካለይ ኢኻ፣ በቒልካለይ ኢኻ። ኣብቲ ዘይከኣል ትኽእል ኢኻ ኢለ ብእምነት ደው ኢለ ቃልካ ኣሚነ፣ ቃልካ ኣሚነ። በሰራርሓኻ ኣደኒቕካኒ ኢኻ፣ ኣኽራናት ዘሊልካ ተበቒልካለይ ኢኻ፣ ተበቒልካለይ ኢኻ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣሊ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ሃሌሉያ። መን ዘይግዛእካ፣ መን ዘይብርከኸልካ፣ ድምፅኻ ሰሚዑስ መን እዩ ዘይፈርሃካ፣ ዘይቅጥቀጠልካ? መመስርዑ ሒዙ ቃልካ ተኣዚዙ ይቕጽል ዕለቱ ፍጥረት ብምልኡ፣ ፍጥረት ብምልኡ። መን ዘይግዛእካ፣ መን ዘይብርከኸልካ፣ ድምፅኻ ሰሚዑ መን እዩ ዘይፈርሃካ፣ መን ዘይቅጥቀጠልካ? መመስርዑ ሒዙ ቃልካ ተኣዚዙ ይቕጽል ዕለቱ ፍጥረት ብምልኡ፣ ፍጥረት ብምልኡ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣልነትካ እውጅ ኣለኹ፣ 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 ከኣልነትካ እውጅ ኣለኹ። ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ። ኢየሱስ። ሃሌሉያ። ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ተመስገን፣ ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ተመስገን፣ ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ተመስገን፣ ተመስገን ጌታዬ፣ ጥላ ከለላዬ፣ በምድር ላይ ማን አለኝ መከታ ካንተ ሌላ ጌታ? ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ፣ ሃሌሉያ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ እግርኻ፣ ሃሌሉያ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ስልጣንካ፣ ኩሉ ኣብ ትሕቲ ምልክኻ፣ ኩሉ ኣብ ትሕቲ እግርኻ፣ ኩሉ ኣብ ትሕቲ ግዝኣትካ፣ ኩሉ ኣብ ትሕቲ ጎይታ ይባርክ። Thank you። ኢየሱስ ጎይታ እዩ። ካብ ቃል ኣምላኽ ኩላህና እንፈልጦ ቃል እዩ። ስጋዕ ዝሓውና ዝዳሎ ከንብቦ እየ። ኣብ ካልኣይ ዜና ምዕራፍ 7 ፍቕዲ 14 ኢና ኩሉ ሳዕ እንጠቕሳ ኣብ ጾምን ጸሎትን ክንከውን ከለና። እንድሕር ደኣ ልዕል ኢልና እንተርኢናዮ ግን ካብቲ 13 ዋላ ከንብቦ እየ ወይ 12። እግዚኣብሔር ድማ ንሰሎሞን ብለይቲ ተገልጸሉ በሎ እውን፣ ጸሎትካ ሰሚዐ፣ ነዛ ቦታ እዚኣ እውን ቤት መስዋእቲ ክትከውን ንኣይ ሓርየያ ኣለኹ። ሕጂ ኣብዛ 13 እንታይ በለ? ንሰማይ ዝናብ ከየውርድ እንተ ዓጸኽዎ፣ ነንበጣውን ንምድሪ ክበልዓ እንተ ኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተ ሰደድኩ። ሰለስተ ነገራት እዩ ዝዛረብና። ሰማያት ዝናብ ከየቡ እንተ ተዓጸው፣ ወይ ድማ ኣብ መንጎ ህዝበይ ፌራ እንተሰደድኩ፣ ወይ ውግእ እንተሰደድኩ፣ መከራ እንተሰደድኩ። ሽዑ እቲ 14፣ እቲ ብስመይ እተሰመየ ህዝበይ ትሕት እንተበለ፣ ገጸይ እውን እንተደለየ፣ ካብ ክፉእ መንገዱ እውን እንተተመልሰ፣ ኣነ ሽዑ ካብ ሰማይ ይሰምዕ፣ ሓጢኣቶም ድማ ይቕረ ይብለሎም፣ ምድሮም ድማ ይፍውስ። እቲ ህዝቢ እንታይ ምስ ገበረ? እቲ ብስመይ እተሰመየ ህዝበይ ነቲ ፌራታት፣ ነቲ መከራታት ኣብታ ምድሪ መጺኡ ዘሎ ምስ ረኣየሲ፣ እቲ ብስመይ እተሰመየ ህዝበይ ይብላ ኣሎ። እቶም ኣመንቲ፣ እቶም ንኣምላኽ ዝፈልጡ እዩ ዝብል ዘሎ ማለት እዩ። ገጸይ እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ሽዑ ኣነ ካብ ሰማይሲ ግድነት እዩ መልሲ ክህብ፣ ነታ ምድሪ ድማ ክፍውሳ፣ ሓጢኣት ህዝቢ ድማ ይቕረ ክብል ይብለና ኣሎ። ኣምላኽ መስገን። እቲ ሒዝናዮ ዝቐነና ኣርእስታት ብሰሙኑ ርኢናዮ ኣለና። ብዛዕባ ምድርና ዝምልከት፣ ምድርና ኣብዛ ዓለም እዚኣ ካብ ዘለዉ ኔሽናት ክጽልዩ ዝግብኦም ህዝቢ እንድሕር ደኣ ኮይኖም ንሕና ኢና። ኣብ ቅድሚ ኣምላክ ክንወድቕ ዝግብኣና ሰባት፣ ገጽ ኣምላክ ክንደሊ ዝግብኣና ሰባት እንድሕር ደኣ ኮይንና ንሕና ኤርትራውያን ኢና ማለት እዩ። ዝኸውን ዘሎ ምስትንታን ኣየድልን እዩ። ቆልዓን ህፃን እኳ ዝሪኦ ዘሎ እዩ ዝኸውን ዘሎ ምድርና ማለት እዩ፣ ኣብ ከባቢና ዝኸውን ዘሎ። ስለዚ እቲ ብስመይ እተሰመየ ህዝበይ ገጸይ እንተደለየ፣ እንተለመነ፣ ከይለመንካ ሪዛልት ኣይመጽእን እዩ ማለት እዩ። ገጽ ኣምላክ ከይደለኻሲ ፈውሲ ይመጽእን እዩ ኣብታ ምድሪ ማለት እዩ ዝብለና ዘሎ ቃል ኣምላኽ እዩ። ስለዚ እቲ ርእስታት ብዛዕባ ማሕበር ኣምላኽ ጸሊና፣ ብዛዕባ ግልና፣ ብዛዕባ ሓዳርና ጸሊና፣ ብዛዕባ ደቅና፣ እዞም ነፍርዮም ዘለና ኣብዚ ምድሪ ንኣምላኽ ዘይስዕቡ፣ ኣሰር ኣሰር እምነት ዘይኸዱ እንድሕር ደኣ ኮይኖም እንታይ ጥቕሚ ኣለዎ ኣብዚ ምድሪ እዚ ውላድ ምህላው ማለት እዩ? ኢየሱስ ጎይታ እዩ። ስለዚ ክንጽሊ ኢና ኩላህና ብመዝሙር እንዳተሰንና። ጎይታ ይባረክ። ኩላህና ኣብ ናይ ጸሎት መንፈስ ኮይንና፣ ዋላ ብድኻም ቃል እግዚኣብሔር ክዛረበልኩ፣ ኣንታ ያዕቆብ ከመይ ኢልካ ኢኻ ከምዚ እትብል? ኣንታ እስራኤልከ ከመይ ኢልካ ኢኻ መገደይሲ ኣብ ኣምላኽ ርስዕቲ እያ፣ ፍርደይ ድማ ካብ እግዚኣብሔር ሓሊፋ ኢልካ ትዛረብ? እቲ ወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለልን ኣእምሮኡ ከም ዘይምርመርስ ኣይፈለጥካን ዶ ኣይሰማዕኻን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ድማ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግን ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ይጎዩ እሞ ኣይደኽሙን፣ ይኸዱ እሞ ኣይደኽሙን። እንታይ ይብል ኣሎ ግን ኣብዚ ቃል ዝርኢኹም ኣለኹም? ንድኹም ሓይሊ ይህብ፣ ንስኑፍ ድማ ብርትዐ። ዋላ ሰኒፍና ዝጸለናዮ ኣብ ቅድሚ ኣምላኽ እንታይ ይኸውን? ይበጽሕ። ብድኻምካ ዝጸልኻዮ፣ ኣብ ዓራትካ ኩቡርታኻ ተሓቢእካ ዝጸልኻዮ እግዚኣብሔር፣ ዝነብዓኻዮ እግዚኣብሔር ይሰምዕ። ዝሰምዕ ኣምላኽ እዩ ዘለና። ጥራይ ስሙ ንጸውዕ። ለምኑስ ንኾንቱ ይበለናን እግዚኣብሔር፣ ድለዩኒ ንኾንቱ ይበለናን። ኣሜን። ኢየሱስ ጎይታ እዩ። ናይ ምድርና መፍትሕ ኣብ መን እዩ እንድሕር ደኣ ኣሎ? ኣብ ኣመንቲ፣ ኣባና። መፍትሕ ሒዝካ ኢኻ ኮፍ ኢልና ዘለና ማለት እዩ። ንሕና መፍትሕ ኣባና እዩ ዘሎ ኣሕዋተይ። ካብ ድንዛዘ ዘውፅእ ኣምላኽ እዩ። ዘንቅሓካ እግዚኣብሔር እዩ። መንፈስ ዙርባቤል ድማ ኣንቅሖ ይብለና ቃል ኣምላኽ ክዛረብ ከሎ። ኣንቅሖ፣ ዘንቅሕ እግዚኣብሔር እዩ። ኣሜን። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን። ኣብ ናይ ጸሎት መንፈስ ንኹን ኩላህና። ኣሜን። ሃሌሉያ። ኣኽራን ዘሊልካ ኮረቤት ሰጢካ ደበኽ በለለይ። ፍጹም ኣይዕረፍኩን ኣይዓገብኩን ገና። ገና ይናፍቐካ ልበይ። ኣይትሕለፈኒ፣ ኣይትሕለፈኒ፣ ንስኻ ኻ ዕድለይ። ኣኽራን ዘሊልካ ኮረቤት ሰዲካ ደበኽ በለለይ። ፍጹም ኣይዕረፍን ኣይዓገበን ገና ይናፍቐካ ልበይ። ኣይትሕለፈኒ፣ ኣይትሕለፈኒ፣ ንስኻ ዕድለይ። ድምፅኻ ሰሚዐ ተበራቢረ፣ ተበራቢረ። እንተሰኣንኩኻ ግን ከይተሓለልኩ ይደልየካ ዜረ። እንተሓተትክዎ ኢየሱስ ብዛዕባኻ ስኢነ ደሃይካ። ኣኽራን ዘሊልካ ኮረቤት ሰዲካ ደበኽ በለለይ። ፍጹም ኣይዕረፍኩን ኣይዓገበን ገና ይናፍቐካ ልበይ። ኣይትሕለፈኒ፣ ኣይትሕለፈኒ፣ ንስኻ ዕድለይ። ድምፅኻ ሰሚዐ ተበራቢረ፣ ተበራቢረ። እንተሰኣንኩኻ ግን ከይተሓለልኩ ይደልየካ ዜረ። እንተሓተትክዎ ኢየሱስ ብዛዕባኻ ስኢነ ደሃይካ። ከም ደቂ ኢየሩሳሌም ልበይ ንኻልእ ፈታዊ ኣይለምድን። ከም ድምፅኻ ገይሩ ዘዕርፎን ዘህድኦን ፍጹም ኣይተረኽበን። ንስኻ ጥራይ ኢኻ ትርጉም ናይ ሕቶይ፣ ኢየሱስ ክበረለይ። ፍቕርኻ ሓያል እዩ፣ ዓጽምታተይ ሓሊፉ ኣንጎዐይ ዝወረሰ። ኣብ ግዜ ምሕላል፣ ኣብ እዋን ድኻመይ ብቓልካ ተደቢሰ። ይምሕል እዩ ልበይ ኣብ ክንዳኻ ኮይኑ ኣብ ውሽጠይ ቆጺሙ። ኣኽራን ዘሊልካ ኮረቤት ሰዲካ ደበኽ በለለይ። ፍጹም ኣይዕረፍን ኣይዓገበን ገና ይናፍቐካ ልበይ። ኣይትሕለፈኒ፣ ኣይትሕለፈኒ፣ ንስኻ ኻ ዕድለይ። ድምፅኻ ሰሚዐ ተበራቢረ፣ ተበራቢረ። እንተሰኣንኩኻ ግን ከይተሓለልኩ ይደልየካ ዜረ። ኣይዕረፍን ኣይዓገበን ገና ይናፍቐካ ልበይ። ኣይትሕለፈኒ፣ ኣይትሕለፈኒ፣ ንስኻ ኻ ዕድለይ። ኣኽራን ዘሊልካ ኮረቤት ሰዲካ ደበኽ በለለይ። ፍጹም ኣይዕረፍን ኣይዓገበን ገና ይናፍቐካ ልበይ። ኣይትሕለፈኒ፣ ኣይትሕለፈኒ፣ ንስኻ ኻ ዕድለይ። ከም ደቂ ኢየሩሳሌም ንበይንኻ ካልእ ፈታዊ ኣይለምድን። ጥራይ ኢኻ ትርጉም ናይ ሕቶይ የሱስ ክበረለይ። የሱስ ጎይታ እዩ። ኣሜን። ሃሌሉያ። ኣሜን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን። ሃሌሉያ። እግዚኣብሔር ኣምላኽና። እስከ ኩላህና ካብ ዘለና የሱስ ጎይታ እዩ። ኣሜን። ሃሌሉያ። ሕቶይ ተመሊሱ ክርኢ እምነት ኣለኒ። ዘመንክዎ ክቕበል ክትሰምዓኒ፣ ክትሰምዓኒ፣ ክትሰምዓኒ። ሕቶይ ክትምልሶ፣ ልበይ ሓጎስ መልኦ፣ ልበይ ሓጎስ መልኦ። ነቲ ዘድልየኒ ኩሉ ብምድብ ግዜኡ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ፣ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ለምኑ ክወሃበኩም ዝበልካዮ ቃልካ ንኽትገብሮ ንስኻ ድልው ኢኻ፣ ድልው ኢኻ፣ ድልው ኢኻ። ቃልካ ዘይትዓጽፍ፣ ብግዜኡ ትምልስ፣ ብግዜኡ ትምልስ። ነቲ ዘድልየኒ ኩሉ ብምድብ ግዜኡ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ፣ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ኣሜን። ቃልካ ይኣምኖ እየ ከም ትፍጽሞ፣ ዝመደብካዮ ግዜ ከም ትገብሮ፣ ከም ትገብሮ፣ ከም ትገብሮ። ኣሜን። ዳጉለይ ክትመልኦ፣ ምስ ተረፉ ክትመልኦ፣ ምስ ተረፉ ክትመልኦ። ኣሜን። ነቲ ዘድልየኒ ኩሉ ብምድብ ግዜኡ ካባኻ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ፣ ከም ዝረኽቦ ልበይ፣ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ሕቶይ ተመሊሱ ክርኢ እምነት ኣለኒ። ኣሜን፣ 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 ኣሜን። ዘመንክዎ ክቕበል ክትሰምዓኒ፣ ክትሰምዓኒ፣ ሰምዓኒ። ሃሌሉያ። ሕቶይ ክትምልሶ፣ ልበይ ሓጎስ ክትመልኦ፣ ልበይ ሓጎስ ክትመልኦ። ነቲ ዘድልየኒ ኩሉ ብምድብ ግዜኡ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ሃሌሉያ። ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ለምኑ ክወሃበኩም ዝበልካዮ ቃልካ፣ ንኽትገብሮ ንስኻ ድልው ኢኻ፣ ድልው ኢኻ፣ እሙን ኢኻ። ኣሜን፣ ኣሜን። ቃልካ ዘይትዓጽፍ፣ ብግዜኡ ትምልስ፣ ብግዜኡ ትምልስ። ኣሜን፣ ኣሜን፣ ኣሜን። ነቲ ዘድልየኒ ኩሉ ብምድብ ግዜኡ ከም ዝረኽቦ ኣይዝንግዖን ልበይ፣ ከም ዝረኽቦ ኣይዝንግዖን ልበይ። ኣሜን፣ ኣሜን። ክብዎ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ። ቃልካ ይዓኖይ ከምቲ ዝገጥሞ ዝመደብካዮ ግዜ ከም ትገብሮ፣ ከም ትገብሮ። ኣሜን፣ ኣሜን። ጎዳጉደይ ክትመልኦ፣ ምስ ተረፉ ክትመልኦ፣ ምስ ተረፉ ክትመልኦ። ኣሜን፣ ኣሜን፣ ኣሜን። ዘድልየኒ ኩሉ ብምድብ ግዜኡ ካባኻ ከም ዝረኽቦ ልበይ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ። ልበይ ወይ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖ ልበይ ወይ ከም ዝረኽቦ ኣይዝንግዖን ልበይ። የለይ ኩሉ ብመደብ ግዜኡ ክብሩ ኣይዝንግዖን ልበይ ዝረኽቦ ኣይዝንግዖን ልበይ እሰይ ከም ዝረኽቦ ኣይዝንግዖን ልበይ ከም ዝረኽቦ ኣይዝንግዖን ልበይ። ሃሌሉያ። ኣእዳውና እስኪ ነልዕል ኩላህና። ኣሜን፣ ኣሜን፣ ኣሜን። የእዳውና ክነልዕል ኢና። ቃል እግዚኣብሔር ክዛረብ ከሎ ከምዚ ኢሉ፣ ነቲ ዝለመንኩሞ ከም ዝረኸብኩሞ እመኑ እሞ ይኾነልኩም። በዚ ሳምንቲ ክንጽልዮ ዝቐነና እግዚኣብሔር ከም ዝበና፣ ነዞም ኣብ ዘለዉ ብሔራት ኩላቶም ምርኮ ገይሩ እግዚኣብሔር ከም ዝበና፣ ቃል እግዚኣብሔር ከምዚ ኢሉ ኣሎ ድማ፣ ኣታ ወዲ ሰብ፣ ኣብ ማእከል እስራኤል ሓላዊ ገይረ ኣቑመካ ኣለኹ ኢሉ። የሕዋተይ፣ ንዓሌትና ሓላዊ ገይሩ ዘቖመና፣ ንህዝብና ሓላዊ ገይሩ ዘቖመና ንሕና ኢና። ፖለቲሻን ኣይኮነን ኣቐሚጡ፣ ወይ ድማ ጀነራላት ኣይኮነን ኣቐሚጡ። ኣብኣቶም ኣይእመንኒ እግዚኣብሔር፣ ኣባና ኣብ ድኹማት እዩ ዝእመን። የእዳውና ነልዕል እስቲ፣ ሃሌሉያ። ከም ዝረኸብኩሞ እመኑ። ናይ ምስጋና መዓልቲ እዩ ሎሚ። እግዚኣብሔር ከም ዝሃበና፣ ነዚ ዘለመናዮ ዘበለ ከም ዝሃበና፣ ኣብ ምድርና እዚ ፍላግ እዚ ሒዝና ኣብ ኣደባባይ ወንጌል ከም ንነግር፣ እንዳንበልበልና መዝሙር ከም ንዝምር እንዳኣመንና፣ ሃሌሉያ። እዚ ፍላግ እዚ፣ እዛ ባንዴራ እዚኣ ንወንጌል ከም ትንብርከኽ፣ ንስም የሱስ ከም ትንብርከኽ እንዳሓዝና፣ ሃሌሉያ። ስም የሱስ ክትንብርከኽ፣ ሃሌሉያ። ሃሌሉያ። ህዝብና ንኣምላኽ ክሰግድ፣ ንእግዚኣብሔር ክሰግድ፣ ሃሌሉያ። ብክርስቶስ ኢየሱስ ኣእዳውና ነልዕል፣ ሃሌሉያ። ሓላዊ ገይረ ኣቑመካ ኣለኹ። ንነብስኹም ከምኡ በቲ ጎንኹም ዘለኹም በሎ፣ ሓላዊ ኢኻ በልዎ። ሓላዊ ኢኻ። ሓላዊ ገይሩ ኣቑሙካ ኣሎ። ኣብ ዓሌትካ ንምድሓን ሓላዊ ገይሩ ዘቖመካ ሰብ ህዝቢ ንስኻ ኢኻ። የሕዋተይ፣ ንዓና እዩ ንድኹማት፣ ንድኹማት ንዓና እዩ ሓለውቲ ገይሩ ኣቑምና። ኣብ እስራኤል ሓላዊ ገይረ ኣቑመካ ኣለኹ። ጸላኢ ክመጽእ ከሎ እምብልታ ተነፋሕኻ እሞ እቲ ረሲእ ድማ ነቲ እምብልታ ሰሚዑ እንተተመልሰ ህይወትካ ኣድሓንካ ኢሉ። እምብልታ ምስ ነፋሕኻ፣ እንተ ደይነፋሕኻ ግን እቲ ደሙ ካባኻ ክደልዮ ኢሉ። የሕዋተይ፣ እዚ ሓላፍነት እዩ እግዚኣብሔር ሂብና ዘሎ። ኣእዳውና ነልዕል፣ ሓላፍነትና ክንወጻእ ምእንቲ። ነዚ ዝሃብካና ሓላፍነት እግዚኣብሔር ኣቦይ ኣብ ቅድሜኻ ክገብሮ ክትረድኣኒ ንበሎ። እግዚኣብሔር ጉልበት ሃበኒ ንበሎ። ኣብ ሓይልና ኣይኮንና ንእመን፣ ኣብ ሓይሊ ኣምላኽና ኢና ንእመን፣ ኣብ መንፈሱ ኢና ንእመን። እግዚኣብሔር ኣምላኽ ኣእዳውና ነልዕል ኣለና። ጸለናዮ ጸሎት ኩሉ ከም ዝሰማዕኻዮ ኣሚንና እግዚኣብሔር ኣቦ፣ ብክርስቶስ የሱስ ክብሪ ንበካ ኣለና። ምድሓን ህዝብና፣ ሰላም ህዝብና ስለ ንርኢ፣ ሰላም ጎረባብትና ስለ ንርኢ፣ እግዚኣብሔር ኣቦ ምድሓን መራሕትና ስለ ንርኢ፣ እግዚኣብሔር ኣቦ ብክርስቶስ የሱስ ኣእዳውና ነባኻ ነልዕል ኣለና። ናይ ምስጋና ረፍዲ ንገብር ኣለና እግዚኣብሔር ኣብ ቅድሜኻ። ብክርስቶስ ኢየሱስ ትእምርቲ ስለ ትገብር፣ ንማሕበርካ ስለ ትቕይራ፣ ብርሃን ኮይና ስለ ትወጽእ፣ እግዚኣብሔር ጽድቂ ሒዛ ስለ ትወጽእ፣ ጨው ኮይና ስለ ትረአ፣ ብክርስቶስ ኢየሱስ ኣብ ቅድሜኻ ንጽሊ ኣለና። ብጌታ ብኢየሱስ ክርስቶስ ስም ኣእዳውና ናባኻ ነልዕል ኣለና እግዚኣብሔር። ኦ እግዚኣብሔር ኣቦይ፣ ከምቲ ንጉስ ኢሳፈጥ ኣብ ቅድሜኻ ምስ ወደቐ እሞ መልሲ ዝሃብካዮ፣ እግዚኣብሔር ኣቦ መልሲ ከም ዝሃብካና ተረዲእና እግዚኣብሔር ነመስግነካ ኣለና። እግዚኣብሔር ኣቦየ ብክርስቶስ ናይ ዕረፍቲ ዘበን ስለ ዘምጻኻልና፣ ድምፂ እልልታ ዝስምዓሉ ዘበን ስለ ዝመጽእ፣ እግዚኣብሔር ኣቦየ ድምፂ መርድእ ዘይኮነስ ድምፂ እልልታ ንሰምዓሉ ዘበን ስለ ዝመጽእ፣ መንእሰያትና እግዚኣብሔር ኣቦ መርዓን እግዚኣብሔር ኣቦየ ሓጎስን ዝገብሩሉ ግዜ ስለ ዝመጽእ ነመስግነካ ኣለና። ብጌታ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦ ተባረኽ፣ ተባረኽ ንብለካ ኣለና። እግዚኣብሔር ኣቦ ዝሰምዕ ኣምላኽ ከም ዘለኻ ንኣሚንና፣ እዝኒ ዘለዎ ኣምላኽ ከም ዘለና ኣሚንና እግዚኣብሔር ነመስግነካ ኣለና። ብክርስቶስ የእዳውና ናባኻ ነልዕል፣ ናባኻ ነልዕል እግዚኣብሔር ኣቦ። ከምቲ ንጉስ ኢሳፈት ዝገበሮ ሓይሊ የብልናን ከም ዝበለ፣ ናብ ዝመጻና ዘሎ ጸላኢ እግዚኣብሔር ክንዋጋእ ሓይሊ የብልናን፣ ነእዳውና ግን ናባኻ ነልዕል ኣለና። ገጽካ ከም ደለየ ሎሚ ድማ ሳምንቲ ሙሉእ ኣብ ሙሉእ ዓለም ዘለና እግዚኣብሔር ደቅኻ ገጽካ ክንደሊ ስለ ዝቐነና ብክርስቶስ ኢየሱስ ክብሪ ንበካ ኣለና። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ክብሪ ንበካ ኣለና። እስኪ ኩላህና ኣእዳውና እንዳልዓልና ኣሕዋተይ ኣይንድከም። ኢየሱስ ጎይታ እዩ። ማቶ ሮቦሽ ኤለበ ደም ዝለመደ መንፈስ ፓኮ ሮቦሽ ሲዝን ዓመታት 18 ዓመት፣ 18 ዓመት እንዳተጸበየ ውግእ ዝፈጥር መንፈስ ማኮ ራባጋ የለገሲ ኬቶሮ ሮቦሽ ኤለመንተሪ ለጋ ፓፖ ሮቦሽ ንገንሓካ ኣለና። ደም መንእሰያትና ደም ኣሕዋትና ደጊም ኣይሰትን። ብክርስቶስ ኢየሱስ ተወግአ ይኹን። ናይ ውግእን ወረ ውግእን መንፈስ ንወግኦ ኣለና። ናይ ሞት መንፈስ ይወጋእ። እስኪ ኩላህና፣ ኩላህና ፓፖ ሮቦሽ ኤለበ የለገሲ ከንተር ሮቦሽ። የሱስ ጎይታ እዩ። ኣሜን። ስምዑኒ፣ ኩልኻትኩም ጽን ኢልኩም ስምዑኒ። ስም የሱስ ወይ ድማ ደም የሱስ ኣባና ምስ በጽሐ ኣይደኸመን። ኣባና ምስ በጽሐስ ኣይደኸመን እብለኩም ኣለኹ ኣነ። እስቲል ሓይሊ ኣለዎ። ስሙ ሓይሊ ኣለዎ። ኣባኻ ምስ በጽሐ፣ ኣብ ዘበንካ ምስ በጽሐ ኣይደኸመን። ደም የሱስ፣ ስም የሱስ ሕጂ እውን እንታይ ይገብር? ይሰርሕ። ይሰርሕ እዩ። ኣብዚ ኾንካ ክትጽሊ ከለኻ፣ ክትቋም ከለኻ፣ ዓሌትካ ዝሓዘ መንፈስ ይውቃዕ። ደም ዝለበደ መንፈስ ይውቃዕ። እቲ ገበል ኣብ በረኽቲ ተጠቕሊሉ ዘሎ መንፈስ ይውቃዕ። በጌታ በኢየሱስ ክርስቶስ ንወቕዖ ኣለና። በክርስቶስ ኢየሱስ ንወቕዖ ኣለና። ንምድርና ዝጥምት ናይ ኣጋንንቲ ሓይሊ ዑረት ንለቀሉ ኣለና። ብጠንቆልቲ ብኣስማተኛታት ዝሰርሕ ናይ ጸልማት ጉልበት ይወጋእ ንብል ኣለና። ብድግምቲ ዝዓይ ናይ ጸልማት ጉልበት ድንዛዘ ዝለቅቕ መንፈስ ንወግኦ ኣለና። ብክርስቶስ ኢየሱስ ይወጋእ። በጌታ በኢየሱስ ክርስቶስ ስም ይወጋእ። ብክርስቶስ መዕገርገር ዝኾነ መንፈስ ማቶሮሎቦሽ ኤለቤቶሮሎቦሽ ኣብ ልዕሊ ህዝብና ካብ ባሕሪ ዝወፅእ መንፈስ፣ ኣብ ኣኽራና ዝሰልጠነ መንፈስ፣ ብክርስቶስ ኢየሱስ ስልጣን ብበዓላት ገይሩ ዝግለጽ፣ ብሽም መላእኽቲ ገይሩ ዝግለጽ መንፈስ ብክርስቶስ ኢየሱስ ንወግኦ ኣለና። ልቐቕ ካብ ዓሌተይ በልዎ፣ ልቐቕ፣ ልቐቕ ካብ ምድረይ በልዎ፣ ብክርስቶስ ልቐቕ፣ ካብ ህዝብና ልቐቕ። ዘየሰማምዕ መንፈስ፣ ቋንቋ ዝደባልቕ መንፈስ ብክርስቶስ ኢየሱስ ንወግኦ ኣለና። ሎሚ ናይ እግዚኣብሔር እሳት፣ ናይ እግዚኣብሔር እሳት ብክርስቶስ ኢየሱስ ስልጣን፣ በጌታ በኢየሱስ ክርስቶስ ስም ስልጣን፣ ብክርስቶስ ኢየሱስ ስም ስልጣን ንወግኣካ ኣለና። ብክርስቶስ ኢየሱስ ስልጣን ኣብ ልዕሊ ደቅና የእዳው ዘልዕል ዘበለ መንፈስ ብክርስቶስ ንወግኦ ኣለና። ድንዛዘ ዝለቅቕ ዘፍዝዝ መንፈስ፣ ዓዝየም ዝገብር መንፈስ፣ ማቶሮሎቦሽ ኤለበየ ዘስንፍ መንፈስ፣ በጌታ በኢየሱስ ክርስቶስ ስም ቀጨውጨው ዘብል መንፈስ፣ ናብ ቤት ኣምላኽ ኣብራኽና ከይንስዕብ ቀጨውጨው ዘብል፣ ከይንጽሊ ቀጨውጨው ዘብል መንፈስ ብክርስቶስ ኢየሱስ ይወጋእ። በጌታ በኢየሱስ ክርስቶስ ስም ይወጋእ። ምፍታሕ ይኹን ሎሚ ምሸት፣ ምፍታሕ ይኹን ሎሚ፣ ምፍታሕ ይኹን ሎሚ፣ ምፍታሕ ይኹን ሎሚ፣ ምፍታሕ ይኹን ሎሚ። ብክርስቶስ ኢየሱስ ምፍታሕ ይኹን። ኣግማድ ይበንጠስ፣ ሰንሰለት ይበንጠስ፣ ኣርዑት ዘበለ ይሰበር። በጌታ በኢየሱስ ካብ ልዕሊ ህዝብኻ ይሰበር። በጌታ በኢየሱስ ክርስቶስ ካብ ልዕሊ ህዝብኻ ይሰበር። ማቶሮሎቦሽ ሸፖቶሮሎቦሽ ክጽሊ ከለዉ ዝዋግኦም ዘበለ ሓይሊ፣ ክንጽሊ ከለና ዝዋግኣና ሓይሊ ይወግኦ ኣለኹ። ብሓሳብ ዝመጽእ ናይ ጸልማት ጉልበት ይወጋእ። በኢየሱስ ክርስቶስ ስም ይወጋእ። ሰማያት ዝዓጹ ናይ ጸልማት ጉልበት ይወጋእ። ሕልሚ ዝዓጹ ናይ ጸልማት ጉልበት ይወጋእ። በኢየሱስ ክርስቶስ ስም ስልጣን ማፖሮሎቦሽ ኤለበ ፔተረለቦሻ ማጋባባባ ያላጋሳ ናይ ክርስቶስ ዘይኮነ ባህሪ ናብ ቤት ኣምላኽ ዘምጽእ መንፈስ ይወጋእ። ኣሜን። ይወጋእ። ዘየሰማምዕ መንፈስ ይወጋእ። ዘየሰማምዕ መንፈስ ይወጋእ። ዘየፋቕር መንፈስ ይወጋእ። ከም ሓደ ዘይገብር መንፈስ ይወጋእ። ዝጎጃጅል መንፈስ ብኣውራጃታት ብተፈላለየ መንገዲ ዝፈላለ መንፈስ ይወጋእ እብል ኣለኹ ኣነ። በኢየሱስ ክርስቶስ ስም ስልጣን ይወጋእ። በኢየሱስ ክርስቶስ ስም ስልጣን። እዚኣ ናይ ክርስቶስ ማሕበር እያ። ናይ ክርስቶስ ማሕበር፣ ናይ ክርስቶስ ማሕበር እያ እዚኣ። ብክርስቶስ ኢየሱስ ስልጣን ናይ ዓለማውነት መንፈስ ንወግኦ ኣለና። ንዓለም ዘጠምት ናይ ኣጋንንቲ ሓይሊ ንወግኦ ኣለና። ናብ ምድሪ ግብፂ ሕቖኻ ጠውዩ ዘጠምት ሓይሊ ንሰብሮ ኣለና። ናይ ፈርዖን መንፈስ ይወጋእ፣ በኢየሱስ ክርስቶስ ስም ይወጋእ። ንዓለም ዘጠምት በኢየሱስ ክርስቶስ ስም ይወጋእ፣ ብክርስቶስ ኢየሱስ ስም ይወጋእ። ፓፖሮሎቦሽ ኤለበየለገሲ ከተሮሎቦሽ። ኩላህና ርእስና ንሓዝ። ሜጋባ ፖሮሎቦሽ ኤለበንተሬለቦሽ። እዚ ርእሲ እዚ ናይ ክርስቶስ ሓሳብ ክህልዎ እዩ ተጸዊዑ። ናይ ክርስቶስ ሓሳብ ይሃልኹም ተባሂሉ ከም ተጻሓፈ፣ ሰናይ ስለ ሓብተይ ክሓስብ፣ ሰናይ ስለ ሓወይ ክሓስብ፣ ነዚ ኢኻ ተጸዊዕኻ ንበሎ። ብክርስቶስ ኣእምሮና ኩሉ ንዓኻ ነግዝኦ ኣለና። ኣእምሮና ኩሉ ንዓኻ ነግዝኦ ኣለና። በኢየሱስ ክርስቶስ ስም እግዚኣብሔር ኣቦየ ማቶሮሎቦሸ ቃልካ ክሓስብ፣ ቃልካ ክስተንትን እግዚኣብሔር ዘእምሮ እዚ ብክርስቶስ ኢየሱስ ንባርኾ ኣለና። እግዚኣብሔር ኣቦ ብክርስቶስ ንብዙሓት ንረድኤት ክኸውን እግዚኣብሔር ጽቡቕ ሓሳብ ክሓስብ ንባርኾ ኣለና። በኢየሱስ ክርስቶስ ደም፣ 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 ደም። ፓቶሮሎቦሽ ኤለበየለገሲ ከንተሮሎባሻ። ኩሉ ኣእምሮ ንክርስቶስ ዝተማረኸ ይኹን። በኢየሱስ ክርስቶስ ስም ንዓኻ ዝተማረኸ ይኹን። ብክርስቶስ ኢየሱስ ማፖሮሎቦሽ ኤለበየለጋሳ ማፓፖሮሎቦሽ ኤለገንተረሎቦሽ። ብክርስቶስ ኢየሱስ ስልጣን ማሃሮሎቦሽ። ምርኮ ዘበለ ይመለስ። ናይ ጸሎት ምርኮ ይመለስ። ናይ ሰናይ ተግባር ምርኮ ይመለስ። ብጽድቂ ናይ ምምላስ ምርኮ ይመለስ። እግዚኣብሔር ኣቦ ተወሰደና ዘበለ ኩሉ ይመለሰና። ንማሕበርካ ተወሰዳ ኩሉ ይመለስ። ብክርስቶስ ኢየሱስ ይመለስ ንብል ኣለና። ሎም ረፍዲ እግዚኣብሔር ኣቦየ ብክርስቶስ ኢየሱስ የእዳውና ንምሉእ ኤርትራውያን ኣሕዋትና ሒዝና፣ ንማሕበር ኣምላኽ ሒዝና ኣብ ቅድሜኻ ንቐርብ ኣለና። ቅድሜና ውጻእ ተዋጋእ። ከም ሓያል ጅግና ኾንካ ውጻእ እግዚኣብሔር። ከም ሓዊ ኾንካ ውጻእ። ዝብላዕ እናበላዕኻ እግዚኣብሔር ውጻእ። ብክርስቶስ ኢየሱስ እግዚኣብሔር ኣቦ የእዳውና ናባኻ ነልዕል። ምርኮኛታት ኢና ኢልና ናባኻ ነልዕል ኣለና። ሓይሊ የብልናን ኢልና ከም ኢሳፈጥ እግዚኣብሔር ኣቦ ናባኻ ነልዕል ኣለና። እግዚኣብሔር ኣቦ ዓለም ናበይ ከም ትኸይድ ዘላ ንርኢ ኣለና። እግዚኣብሔር ኣቦ ብክርስቶስ ኢየሱስ ከነምልጥ ክንሞልቕ እግዚኣብሔር ጉልበት ክትበና፣ ንማሕበርካ እቲ ዝግባኣ ጌራ ክትከይድ እግዚኣብሔር ሓይሊ ክትባ፣ ወንጌል ብርሃን ክትከውን ክትነግር እግዚኣብሔር ሓይሊ ክትባ ይጽሊ ኣለኹ። ናብራና ወንጌል ዝዛረብ ይኹን። እግዚኣብሔር ኣቦ ኣብ ስራሕና እግዚኣብሔር ኣቦ ንስኻ ክትረአ፣ ኣብ ጎረባብትና ንስኻ ክትረአ። እግዚኣብሔር ብክርስቶስ ኢየሱስ ንዓና ክርእዩ ከሎስ ክርስቶስ ክርእዩ፣ ኣብ ደቅና እግዚኣብሔር ክርስቶስ ክርእዩ፣ እግዚኣብሔር ብክርስቶስ ሓይሊ ክትበና ይጽሊ ኣለኹ። ምምልላስና ኮንቱ ከይኸውን እግዚኣብሔር ክትረድኣና ንጽሊ ኣለና። በኢየሱስ ክርስቶስ ስም ንጽሊ ኣለና። በኢየሱስ ክርስቶስ ስም ንጽሊ ኣለና። ማፖሮሎቦሽ ኤለበየለገሲ ከተሮሎቦሽ። እስከ እዳውና ነልዕል፣ ሰማያት ክኽፈት። ማካፓፓባያላጋሲ ከተሮሎቦሽ። መገበበየለገሲ ከተሮሎቦሽ። ከምቲ እግዚኣብሔር ክዛረበና ዝቐነየ በቲ ኮንፈረንስ ገይሩ ከምኡ ኮይንና ክንርከብ። ማማራላቦሽ ኤለበንተረለቦሽ ኤለበየለገንተረለቦሻ። ሜጋ ባባ ያላጋዲ ደረገ ለቤደገሲ ከተሮሎቦሽ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ከይሲ ዝበልዕ ናይ እግዚኣብሔር እሳት ኣብዚ ማሕበር እዚ ይምጻእ። እግዚኣብሔር ኣቦየ ከይሲ ዝበልዕ፣ ማካራላቦሽ ስኻ ዘይትኸብረሉ ዝበልዕ ሓዊ ይምጻእ። ሓዊ መንፈስ ቅዱስ ይምጻእ። ዘበርትዕ ሓዊ ይምጻእ። እግዚኣብሔር ኣቦ ኢየሱስ ኢየሱስ ዘብል ሓዊ ይምጻእ። በኢየሱስ ክርስቶስ ስም ስልጣን። ማፖሮሎቦሽ ለበየሸ ፓፓፓራላቦሽ ለበንቴሬ ለጋሳ። ብክርስቶስ ኢየሱስ ስም። ሃሌሉያ። ንዕብየካ ኣለና መንፈስ ቅዱስ። ምርኮ ትመልስ ኣምላኽ ስለ ዝኾንካ እግዚኣብሔር። ንቁሩብ ደቃይቕ እስኪ ጸጥ ንበል እሞ፣ ተወስደና ምርኮ ብኣፍና ብልብና ንንገሮ ንእግዚኣብሔር። ምለሰለይ። ሃና ዝከረኩም ተኾይኑ ከናፍራ ጥራይ ይንቀሳቐስ ነይሩ፣ ድምፃ ግን ኣይስማዕን ነይሩ። እቲ ጸሎት ግን ናበይ ደይቡ? ናብ ኣርያም፣ ናብ ጻወት ዓሪቡ፣ ናብ ዝፋን ኣምላኽ ኣትዩ። ሓደ ውላድ ሃበኒ፣ ነቲ ትበኒ ውላድ ድማ ሙሉእ ኣገልጋሊ ክኸውን ንዓኻ ክውፍዮ ኢላ። እግዚኣብሔር ሰምዓ። ሰብ ክርድኦ ዘይኽእል፣ ካህን ወይ ፓስተር ድዩ ወንጌላዊ ድዩ ክርድኦ ዘይኽእል ቋንቋ ትዛረብ ነይራ። ብደገ ንዝርኢ ሰኽራም እያ ትመስል፣ ሃተውተው ወይ ዕብድቲ እያ ትመስል ነይራ። እሳ ግን ኣብ ሰማይ ኣብ ጻወት ኣብ ቅድሚ ዝፋን ኣምላኽ ዝቐርብ ጸሎት ተቕርብ ነይራ። ብቕጽበት ዓይኒ ኸዓ እግዚኣብሔር ጸሎት መሊስላ። ኣሜን፣ ሃሌሉያ። እስኪ ንእግዚኣብሔር ንውፍዮ እንታይ እዩ? እስኪ ሕሰቡ። ከም ሳሙኤል ትውፍዎ እስኪ ተዛረቡ ልብኹም። ግዜ ዶ ኾን ይኸውን? ናይ ጸሎት ግዜ ዶ ኾን ይኸውን ኣምላኽ ካባና ዝምነዮ ዘሎ ኣሕዋተይ? ናይ ምስትንታን ቃል ኣምላኽ ዶ ግዜ ኾን ይምነዮ ይህሉ ካባና? ካብ ሃጠው ቀጠው ወፂናስ ኣብቲ ቁም ነገር ክንኣቱ እግዚኣብሔር ይደልየና ኣሎ። እግዚኣብሔር ኣቦ ብክርስቶስ ኢየሱስ ህዝብኻ ኣብ ቅድሜኻ ወዲቕና ንልምነካ ኣለና። ማሕበርካ እንተበርቲዓስ ሃገር ደሓን ትኸውን። ማሕበርካ እንተበርቲዓስ ህዝብታት ይድሕኑ። ማሕበርካ ተበርቲዓ እግዚኣብሔር ኣቦየ ኣብ ምድሪ ዝናብ ይኸውን። ማሕበርካ እንተበርቲዓስ እግዚኣብሔር ኣቦየ ህድኣትን ዕረፍትን ቅሳነትን ኣብቶም ዘይኣመንቲ ከይተረፈ እኳ ይኣቱ። ኣባና እንጀርቢቡስ ካባናስ ናብቶም ዘይኣመንቲ ይሰግር። እግዚኣብሔር ኣቦ ብክርስቶስ ኢየሱስ ሰላም ይበዝሕ። ማሕበርካ ክትበርትዕ ነፍሲ ወከፍና እግዚኣብሔር ካብ ዓበይትና ስጋዕ ንኣሽትና እግዚኣብሔር ኣቦ ገጽካ ንደሊ ኣለና። ከምቲ ህዝቢ ይሁዳ ገጽካ ዝደለየ እግዚኣብሔር ኣቦ እሶምን ደቆምን ንዓኻ ዝደለዩ እሞ ዝሰማዕኻዮም እግዚኣብሔር ኣቦ ሳምንቲ ኩሉ ገጽካ ክንደሊ ቀኒና። ምስትውዓልና ክፈቶ። ብሓጢኣት ተኣስረት ነፍሲ እግዚኣብሔር ከተምልጥ ጉልበት ሃባ። እግዚኣብሔር ብተፈላለየ ቂም በቀል ተኣስረት እግዚኣብሔር ኣቦ ብክርስቶስ ኢየሱስ በንጢሳ ክትወፅእ ሎሚ ጉልበት ይወሃባ። ብስንፍና ተኸበት ነፍሲ እግዚኣብሔር ኣቦ በንጢሳ ብብርትዐ ክትወፅእ ጉልበት ሃባ። በጌታ በኢየሱስ ክርስቶስ ስም ከኣሊ ንስኻ ኢኻ። በይንኻ ትኽእል ኣምላኽ ንስኻ ኢኻ ንብል ኣለና። ንየማን ኣይንብል፣ ንጸጋም ኣይንብል፣ ናባኻ ንጥምት ኣለና። እግዚኣብሔር ኣቦ ረድኤት ካባኻ እሞ ብክርስቶስ ኢየሱስ ዝጥመት ዝተሓዝ ረድኤት ካባኻ ንደሊ ኣለና። ብክርስቶስ ኢየሱስ ስም ኣሜን፣ ኣሜን። ሃሌሉያ። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። እግዚኣብሔር ብመንፈሱ ኣብ ማእከልና ኣሎ። ስሙ ይግነን፣ ስሙ ይዕበ፣ ስሙ ይባረኽ። እግዚኣብሔር ይመስገን። ዕሽርናን ሞባእናን ክንህብ ኢና ንጎይታ። ቀጺልና ሓደ ሓደ መተንባህታታት ምስ በልና ሓጺር ቃል ኣምላኽ ክንሰምዕ ኢና። ክብሪ ንእግዚኣብሔር ይኹን። ምናልባት እተን ኣብ ኤርትራ ዘለዋ ዓሌታት ትሽዓተ ሽመን ዘይንፈልጠን እንተኾይንና፣ ሽመን ኣብዚ ተዘርዚሩ ኣሎ። ኩሉ ግዜ ነተን ዓሌታት እናጸዋዕና እንተጸለና፣ ምድሓን ህዝብና ክኸውን ኣዚና ኢና ንናፍቕ። ብዙሕ ነገራት እዩ እግዚኣብሔር ኣብ ማእከል ህዝቡ ዝገብር ዘሎ። ሕጂ መጽሓፍ ቅዱስ ብሉይን ሓድሽን ይትርጎም ኣሎ ኣብ ኢትዮጵያ፣ ኣብ ኣዲስ ኣበባ፣ ብኩናማ፣ ብሻሆ፣ እንደገና ይጸሓፍ ኣሎ፣ ዝጽሕፉ ሰባት ኣለዉ። ክብሪ ንኣምላኽ ይኹን። ሓደ ካብቲ መተንባህታይ ኣነ ክገይሽ እየ መጽእ ዘሎ ረቡዕ ንሓደ ክልተ ሰሙን ዝኸውን ኣይክህሉን እየ፣ ንኣዲስ ኣበባ ክኸይድ እየ። ኣዲስ ኣበባ ዝኸደሉ ዘለኹ ምኽንያት ከኣ ኣገልግሎት ነቶም ኣብኡ ዘለዉ ፓስተራትን ሽማግለታትን ንምርካብ እዩ። ዳርጋ 70 ዝኾኑ ኣገልገልቲ እዮም ዝጽበዩና ዘለዉ። በጃኹም ምጹና ኢሎም ዓዲሞምና። ምስ ፓስተር ኢሳቅ ሓይለኣብ ኣብ ዳላስ ዘሎ ሓቢርና ንኸይድ ኣለና። ናይ ሰሚናር ናይ ትምህርቲ ግዜ ክህልወና እዩ። ኩላቶም ይጽበዩና ኣለዉ። ካባኻትኩም ሰላምታ ሒዘ ክኸይድ እየ፣ ሰላምታ ከብጽሓሎም እየ። ዝያዳ ኩሉ ግና እቲ ዕላማና ወቒዕና ክንመጽእ፣ ነቲ ህዝብና ከነዕጥቖ፣ ነቶም መንእሰያት ከነዕጥቖም ክንክእል እግዚኣብሔር ጸጋ ክበና ምእንታና ኩሉ ግዜ ክትጽልዩ ሓደራ ይብለኩም። ኣብኡ እውን ኣብ ኣዲስ ኣበባ እውን ናይ ማዘር ሰማይ ኦፊስ ተኸፊቱ ኣሎ። ኣብኡ ኣለና ቦታ። ኣዝዩ ብጣዕሚ ዝዓዪ ዘሎ ናይ ማዘር ሰማይ ስቴሽን ኣብ ኣዲስ ኣበባ ዘሎ እዩ ማለት እዩ። ኣብኡ እውን ዘገልግሉ ኣለዉ። ንዓኣቶም እውን ደሞዝ እናተኸፍለ እዩ ዘገልግሉ ዘለዉ ማለት እዩ። ዓቢ ስራሕ እዮም ሰርሑ ዘለዉ። ንዕኡ እውን ኬድና ክንሪኦ ኢና፣ ከመይ ይሰርሕ ከም ዘሎ፣ እንታይ ይኸውን ከም ዘሎ ክንሪኦ ኢና ማለት እዩ። ነዚ በጺሕና ክሳዕ እንመጽእ ስምና እናጸዋዕኩም ኣብ ቅድሚ እግዚኣብሔር ከተቕርቡና ፍቓድ ኣምላኽ ከይንስሕቶ፣ እቲ ፍቓድ ኣምላኽ ጌርና፣ ኣምላኽ ኣኽቢርና ክንመጽእ፣ ኣብቲ ማእከል ህዝብና ለውጢ ዘምጽእ ነገር ክንገብር፣ ንመራሕቲ እንተ ደኣ ሒዝካ፣ መራሕቲ እንተ ደኣ ተለዊጦም፣ መራሕቲ እንተ ደኣ ተስተኻኺሎም፣ እቲ ህዝቢ ክስተኻኸል ቀሊል እዩ ማለት እዩ። እቲ ጸጋ መራሕቲ እንተሎ ናብቲ ህዝቢ ክሓልፍ ቀሊል እዩ። ስለዚ ነቶም መራሕቲ ኢና ክንረኽቦም። ክብሪ ንኣምላኽ ይኹን። ካልእ መተንባህታ፣ ሎም መዓልቲ እግዚኣብሔር ዝገበረልና ጽቡቕ ነገር ኣሎ። ንነዊሕ ግዜ ክንጽሊ፣ ክንጸውም፣ እግዚኣብሔር መራሒ ክበና፣ ምስቶም ሽማግለታት፣ ኣርባዕተ ሽማግለታት ኣለና፣ ሓምሻይ ሽማግለ ክበና፣ ዳርጋ ልዕሊ ዓመት ዝኸውን ኣብ ጸሎትን፣ እግዚኣብሔር ከርእየና፣ ኣዒንትና ክኸፍት፣ መን ኮን ይኸውን ንስኻ ዝጸዋዕካዮ እናበልና ክንጽልን ክንምህለልን ቀኒና። እግዚኣብሔር ካብ መሪሕና ኣብቲ ዝሓለፈ ነጊረኩም ኣርእዩና ከም ዘሎ ሎም መዓልቲ ምሳኻትኩም ከነፋልጦ ኢና። እቲ እግዚኣብሔር ዝሃበና ኣገልጋሊ ሓምሻይ ኮይኑ ክዓዪ ዝሃበና ድማ ሓውና ገብረኣብ ዘርአ እዩ። ገብረኣብ ሓፍ ዶ ክትብል ክርእዮኻ ኩሎም። ጻውዒት ኣምላኽ ኣብኡ ኣሎ። እግዚኣብሔር ዝጸውዖ ናይ እግዚኣብሔር ባርያ እዩ። ብኹሉ ሸነኽ ርኢናዮ ኢና። እግዚኣብሔር እውን መሪሑና እዩ። ብዙሓት ሰባት ኢና ርኢና። ኣብ መወዳእታ ግን ልብና ዝዓረፈ፣ እቲ መንፈስና ዝዓረፈ ኣብኡ እዩ። ክብሪ ንኣምላኽ ይኹን። ሎሚ ርኢኹም ኣለኹም። ኣብ ዝመጽእ ዘሎ ግዜ ብደንቢ ጌርና ክንጽልየሉ ኢና። ሕጂ ግና ንማሕበር ከምቲ ቅዋምና ዝብሎ፣ ገለ ኣብኡ ሽማግለ ኸይከውን ዝኽልክሎ ነገር ትፈልጥዎ እንተ ደኣ ሃልዩ ክትነግሩና ክንጽበየኩም ኢና ማለት እዩ። ሽማግለ ክኸውን ብቕዓት የብሉን፣ እዝን እዝን ምኽንያት ስለ ዘለዎ ትብልዎ፣ ንሕና ዘይረኣናዮ ኣባኻትኩም ተጋህደ እንተ ደኣ ሃልዩ ከተፍልጡና፣ ቅድሚ ብስርዓት ምሻምና ኣብ ቅድሚ እግዚኣብሔር ኣቕሪብና የማናይ ኢድና ቅድሚ ምሃብና ዝኾነ ነገር ተሎ ኣብ ዝመጽእ ዘሎ መዓልታት ከተፍልጡና፣ ሓደ ሰለስተ ሰሙን ዝኸውን ኣለና ግዜ፣ ዝኾነ ነገር ተሎ ክትነግሩና ትኽእሉ ኢኹም። ክብሪ ንኣምላኽ ይኹን። እታ ሳልሰይቲ መተንባህታ፣ ናይ ሰብ ሓዳር ኣገልግሎት ዕለት 16ን 17ን ኣለና። ደጋጊምና ኢና ክንብሎ ቀኒና። ስለዚ ዓርብን ቀዳምን ዝመጽእ ዘሎ እዩ። እቲ ግዜ ከመይ ከም ዝጎይ ዝመጽእ ዘሎ ሰሙን እዩ። ዊኬንድ እዩ፣ 16ን 17ን፣ ዓርብን ቀዳምን ማለት እዩ። ስለዚ ነፍሲ ወከፍ ፋሚሊ እቲ ናይ ዙም ኣድራሻ ክለኣኸልኩም እዩ። ናይ ምሸት ክኸውን ዓርብን ቀዳም። ስለዚ ኣቲኹም ክትካፈሉ፣ ዘገልግሉና ኣሕዋትና ዕዱማት ኣለዉ። ካብ ካልእ ዓዲ እዮም ከገልግሉና። ብዛዕባ እዚ ነገር እዚ ራእይ ዘለዎም፣ ብዛዕባ ሓዳር፣ ብዛዕባ መንእሰያት ራእይ ዘለዎም ሰረት ፋውንዴሽን ዝተባህሉ ኣለዉ። ካብኣቶም እዮም ከገልግሉና ማለት እዩ። እቲ ሒዝናዮ ዘለና ኣርእስቲ፣ ኣብ ሰብ ሓዳር ኣዝዩ ብዙሕ ጸገም ዝፈጥር ነገር ብዛዕባ ገንዘብ ዝምልከት እዩ። ገንዘብካ ከመይ ጌርካ ተመሓዳድሮ ብዝብል ፋይናንስ ብዝምልከት እዮም ማዕዳ ክምዕዱና። ከም ክርስትያናት ከመይ ጌርና ገንዘብና ክንሕዞ ኣሎና፣ ብፍላይ ኣብ መንጎ ሰብ ሓዳር ማለት እዩ። ስለ ሰብ ሓዳር ዝኾንኩም፣ ሰብ ሓዳር ክትኮኑ ኸዓ ኣብ መገዲ ዘለኹም ኩልኹም ግዜ ዓዲኩም ተሳተፉ። ኣዝዩ ጠቓሚ ከም ዝኾነ ይኣምን እየ። ክብሪ ንኣምላኽ ይኹን። ሓፍ ክንብል ኢና እሞ፣ ሓፍ ክንብል ኢና። ዓው ኢልና ምድሓን እግዚኣብሔር ንህዝቢ ትግረ ንበል። ምድሓን እግዚኣብሔር ንህዝቢ ትግረ። ምድሓን እግዚኣብሔር ንህዝቢ ቢለን። ምድሓን እግዚኣብሔር ንህዝቢ ኣፋር። ምድሓን እግዚኣብሔር ንህዝቢ ሕዳርብ። ምድሓን እግዚኣብሔር ንህዝቢ ትግርኛ። ምድሓን እግዚኣብሔር ንራሻሂዳ። ምድሓን እግዚኣብሔር ንሳሆ። ምድሓን እግዚኣብሔር ንናራ። ምድሓን እግዚኣብሔር ንኹናማ። ዕልልታን ጣቕዒትን። እግዚኣብሔር ንኤርትራ ናይ ክብሩ መግለጺ ክገብራ እዩ። ክብሪ እግዚኣብሔር ኣብ ኤርትራ ክመልእ እዩ፣ ካብ ጻት ክሳዕ ጻት። ኣብ ኩሎም ዓሌታት ናይ ወንጌል ብርሃን ክበርህ እዩ። ኣብ ኩሎም ዓሌታት፣ ኣብ ትግሬ፣ ኣብ ቢለን፣ ኣብ ኣፋር፣ ኣብ ሕዳርብ፣ ኣብ ትግርኛ፣ ኣብ ራሻይዳ፣ ኣብ ሻሆ፣ ኣብ ናራ፣ ኣብ ኩናማ ናይ ወንጌል ብርሃን ክኣትዩ፣ ወንጌል ክበርህ እዩ። ጸልማት ህዝብና ክጠፍእ እዩ። እግዚኣብሔር ኣብ ምድርና ክነግስ እዩ። ንምድርና ምድሓን ክኸውን እዩ። ህዝብና ልቡ ናብ እግዚኣብሔር ክምለስ እዩ። ህዝብና ካብ ጥንቁልና ወፂኡ ንእግዚኣብሔር ክሰግድ እዩ። ኣብራኹ ንእግዚኣብሔር ክሰግዳ እየን። ከናፍሩ ኢየሱስ ክርስቶስ ንሱ ጎይታ ምዃኑ ክእመና እየን። ምድርና ንወንጌል ክፍቲ ክትከውን እያ። ሰማያት ምድርና ክፉት ክኸውን እዩ። ክብሪ ንኣምላኽ ይኹን። ጣቕዒትን ዕልልታን ነዚ ጎይታ እዚ። ክብሪ ንእግዚኣብሔር ይኹን። መጽሓፍ ቅዱስና ኣልዒልና ሓፍ ኣቢልና ከምቲ ኩሉ ግዜ ንገብሮ ክንገብር ኢና። ብሓደ ግዜ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ክልተ ክፍሊ ከንብብ እየ ሎም መዓልቲ፣ ሓጺር ቃል እየ ክዛረብ። ኣብ ወንጌል ማቴዎስ 7ይ ምዕራፍ ካብ ጥቕሲ 7 ስጋዕ ጥቕሲ 11 ዘሎ፣ እቲ ካልኣይ ድማ መልእኽቲ ያዕቆብ ምዕራፍ 5 ካብ 16 ስጋዕ 18 ዘሎ ከንብቦ እየ። እቲ ናይ ከረን ስብከት ጎይታና ዝበሎ ኣብ ማቴዎስ 7ይ ምዕራፍ፣ ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ካባኻትኩም ወዱ እንጌራ እንተለመኖ እምኒ ዝህቦ፣ ወይስ ዓሳ እንተለመኖ ተመን ዝህቦ እንታዋይ ሰብኣይ እዩ? እምበኣርከ ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ጽቡቕ፣ ክንደይ ኣብዚሑ ጽቡቕ ዘይህቦም፣ ክንደይ ኣብዚሑ ጽቡቕ ዘይህቦም ይብል። ኣብ ያዕቆብ ምዕራፍ 5 ጥቕሲ 16 ኸኣ፣ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝድኻሙ ሰብ እዩ ዝነበረ። ዝናም ከይዘንም ከኣ ጸሎት ጸለየ እሞ፣ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸሎት ጸለየ፣ ሰማይ ከኣ ዝናም ሃበ፣ ምድሪ እውን ፍሪኣ ኣብቆለት። ሓጺር ጸሎት። እግዚኣብሔር ኣምላኽና ቃልካ ክፈተልና፣ ኣብ ማእከልና ምግልሃት ቃልካ ይኹን። ብቓልካ ጌርካ ንውሽጥና ክትበጽሖ ብስም ኢየሱስ ንጽሊ። እግዚኣብሔር ምስትውዓል ክትበና ብቓልካ ብስም ኢየሱስ ንጽሊ። ቃልካ ኣፍስሶ እግዚኣብሔር፣ ከም ዝናም ኣብ ማእኸልና ይኻፊ። ኩሉ ክብሪ ንኣኻ ንበካ፣ ስለ ዝሰማዕካና ተመስገን ብሽም ኢየሱስ። ኣሜን። ኣብ ዘዘለናዮ ኮፍ ክንብል ኢና እሞ፣ ብዙሕ ግዜ ስለ ዘይብልና ቅልጥፍ ቅልጥፍ እናበልኩ ብዛዕባ ጸሎት ክዛረብ ይደሊ። እቶም ኣብ መጽሓፍ ቅዱስ ተጻሒፎም ዘለዉ ፕሪንስፕልስ፣ መትከላት ናይ ጸሎት፣ ኣምላኽ ዝቕበሎ ጸሎት ከመይ ዝበለ እዩ? ኣምላኽ እዝኑ ከፊቱ ዝሰምዖ ጸሎት ከመይ ዝበለ እዩ? ኩሉ ጸሎት እግዚኣብሔር ኣይሰምዕን እዩ። እግዚኣብሔር ዝሰምዖ ጸሎት ኣሎ፣ እግዚኣብሔር ዘይሰምዖ ጸሎት ከኣ ኣሎ። ስለዚ ንሕና ከም ኣመንቲ እግዚኣብሔር ዝሰምዖ ጸሎት ክንጽሊ ኢና ንደሊ። ስለዚ መጽሓፍ ቅዱስ እንታይ ከም ዝብል እቲ መትከላት እንድሕር ፈሊጥናዮ፣ ከምኡ ጌርና ምስ እንጽሊ ኢድ እግዚኣብሔር ይንቀሳቐስ። ከምቲ ንሱ ዝደልዮ ጌርና፣ ከምቲ ንሕና ንደልዮ ወይ ከምቲ ኣቦታትና ዝገበርዎ ወይ ከምቲ ጎረቤትና ዝገበሮ ወይ ዝረኣናዮ ኣብ ባህልና ከምኡ ዘይኮነስ፣ ከምቲ ኣምላኽ ዝበሎ፣ ከምቲ ኣምላኽ ዝደልዮ ጌርና ክንጽሊ ከለና እግዚኣብሔር ይሰምዓና። ስለዚ ከመይ እዩ ዝደሊ እግዚኣብሔር? መብዛሕትኹም ኣመንቲ ስለ ዝኾንኩም፣ ኣብ ቤት እግዚኣብሔር እውን ስለ ዝጸናሕኩም፣ ይኣምን መጽሓፍ ቅዱስኩም ከኣ ኣንቢብኩም ስለ ዝኾንኩም፣ እዚ ሕጂ ዝነግረኩም ጋሻ ኣይክኸውንን እዩ ንዓኻትኩም። እትፈልጥዎን ቀሊልን ትምህርቲ እዩ። ግና ከምቲ ሃዋርያ ጴጥሮስ ኣብ ምኻዱ ምቕንጣጥ ድንኳነይ በጺሑ ስለ ዝኾነ፣ ነቲ ትፈልጥዎ፣ ነቲ ግሩሕ ሕልናኹም፣ ነቲ ኣባኹም ዘሎ ቅድም ዝተነግረ ከዘክረኩም ይረኣየኒ ኣሎ ኢሉ ከም ዘዘከሮም ንኸዘክረኩም ጥራይ ደኣ እምበር ዘይትፈልጥዎ ኮይንኩም እውን ኣይኮነን። ሓደ 10 ነጥብታት ኣምላኽ ዝሰምዖ ጸሎት። ቀዳማይ፣ ኣብ የሱስ ጸኒዕካ ቃሉ ሓዲሩካ እትጽልዮ ጸሎት ጎይታ ይሰምዖ። ከምኡ ኢሉና ኣሎ። ኣባይ እንተጸናዕኩም፣ ቃለይ እውን ኣባኹም እንተሓደረ፣ ትደልይዎ ትልምኑ እሞ ይኾነልኩም። ትደልይዎ ክትልምኑ ከለኹም ዝኾነልኩም ኣባይ እንተጸናዕኩም። ናይ ሃይ ባይ ርክብ ምስ ጎይታ ሃልዩና እንጽልዮ ጸሎት ኣይሰምዓናን እዩ። ኣብኡ ክንጠብቕ እዩ ዝደሊ። እቲ ቀዳማይ ድልየት እግዚኣብሔር፣ ከምቲ ጨንፈር ኣብ ጉንዲ ዝጠብቕ፣ ንሕና ኸኣ ኣብ ኣምላኽ ክንጠብቕ፣ ኣብ እግዚኣብሔር ክንጠብቕ፣ ኣብ ኢየሱስ ክርስቶስ ክንጠብቕ፣ ጥቡቕ ዝኾነ ሕብረት ክህልወና፣ ካዥዋል ዘይኮነ ጥቡቕ ዝኾነ ሕብረት ክህልወና ኣምላኽ ይደሊ። ኣብ ኣምላኽ ዝጠብቁ እዩ ኣምላኽ ዝፈቱ። ራሄል ሳልሳይ፣ ልያ ሳልሳይ ውላድ ምስ ወለደት፣ ሰብኣየይሲ ኣባይ ክለግብ እዩ ሕጂ ኢላ ነቲ ውሉዳ ሌዊ ኢላቶ። ሌዊ ማለት ኣብ ኣምላኽ ዝጠብቕ ማለት እዩ፣ ኣብ ኣምላኽ ዝለግብ ማለት እዩ። ኣብቲ ኣብ ማሳን መሪባን ኩሎም ዕግርግር ምስ ፈጠሩ፣ ደድሕሪ ጣዖታት ምስ ከዱ፣ ሙሴ ካብቲ ኸረን ምስ ወረደ፣ ናይ እግዚኣብሔር ዘበለ ናብዚ ይምጻእ ምስ በለ፣ 10 ነገድ፣ 11 ነገድ ናብ እግዚኣብሔር ኣይመጸን። ሓደ ነገድ እዩ ናብ እግዚኣብሔር ለጊቡ፣ ሌዊ። ሌዊ ናብ እግዚኣብሔር ስለ ዝለገበ ድማ፣ እቲ ክብሪ ንኣኻ ሂበካ ኣለኹ። ናይ ሌዊ ርስቲ መሬት ኣይኮነን፣ ናይ ሌዊ ርስቲ ወርቂ ኣይኮነን። ርስቲ ኣብ ማእከል ኣሕዋቱ የብሉን፣ ሌዊ እግዚኣብሔር እዩ ርስቱ ኢሉ። ናቱ ገይርዎ፣ ሌዊ ናተይ እዩ ኢሉ ኣብኡ ስለ ዝጠበቐ። ስለዚ ኣብኡ ጠቢቕና፣ ቃሉ ኸኣ ኣብ ልብና ሓዲሩ ክንጽሊ ከለና እግዚኣብሔር ጸሎትና ይሰምዖ። ካልኣይ፣ ክንጽሊ ከለና ከም ፍቓድ ኣምላኽ ዝኾነ ጸሎት ምስ እንጽሊ እዩ እግዚኣብሔር ዝሰምዖ። እንታይ እዩ ፍቓድ ኣምላኽ ኢልና ክንሓስብ ይግባኣና። ፍቓድ ኣምላኽ እንፈልጦ ኸኣ ብተለወጠ ኣእምሮ እዩ። ከምዚ ዓንተወይ ንጽልዮ፣ ብምሕዳስ ሓሳብና ክንልወጥ ከለና ፍቓድ ኣምላኽ፣ እቲ ምሉእን እቲ ሰናይን እቲ ፍጹምን ዝኾነ ፍቓድ ኣምላኽ ምእንቲ ክትፈልጡስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ዓለማዊ ዝኾነ ኣእምሮ፣ ዓለማዊ ዝኾነ ኣተሓሳስባ ሒዝካ ፍቓድ እግዚኣብሔር ኣምላኽ ክግለጸልካ ኣይክእልን እዩ። ብምሕዳስ ሓሳብካ ተለዊጥካ፣ ተሓጽበ ኣእምሮ፣ ብቓሉ እተሓጽበ ኣብ እግዚኣብሔር ዘሎ ኣእምሮ ኣተሓሳስባኻ ከምቲ ናይ ኣምላኽ ክኸውን ከሎ ፍቓድ ኣምላኽ ትፈልጥ። ከም ፍቓድ ኣምላኽ ጌርካ እትጽልዮ ጸሎት ከኣ እግዚኣብሔር ይምልሶ እዩ። ከም ፍቓደይ ኢሉ ኣሎ። ኣብ ቀዳማይ ዮሃንስ 5ይ ምዕራፍ ካብ ጥቕሲ 14 ጀሚርና፣ ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። ከም ፍቓዱ፣ ከም ፍቓዱ ዘይኮነ እግዚኣብሔር ኣይሰምዖን እዩ ማለት። ከም ፍቓዱ ክንጽሊ ከለና እግዚኣብሔር ይሰምዓና እዩ። እቲ ዘሎና ትብዓት ከዓ እዚ እዩ። ከም ፍቓዱ እንተጸሊና ይገብር እሞ ትብዓት ኣሎና። ከም ፍቓዱ ጌርና እንተለመናስ ይሰምዓና እዩ ምሰለ፣ እቲ ኣብኡ ዘሎና ትብዓት ድማ እዚ እዩ። ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ፣ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንኣምን ኢና። ከም ፍቓዱ ዝጽለ ጸሎት ኩሉ ግዜ ምላሽ ኣለዎ። ሳልሳይ፣ ካብ ስቡርን ቁጥቁጥን ልቢ ዝነቐለ ጸሎት እዩ እግዚኣብሔር ዝሰምዕ። ስቡር ልቢ፣ ዕቡይ ልቢ እግዚኣብሔር ኣይሰምዖን እዩ። ደስፐሬሽን፣ በቃ ልብኻሲ ስብር ዝበለ ንእግዚኣብሔር ክትደሊ ከለኻ ብተቐጥቀጠ ልቢ፣ ብትሑት ልቢ፣ ኣብ ውሽጥኻ ዝስምዓካ ነገር፣ እቲ ድልየትካ ሲንግል ማይንድድ ኮይንካ፣ እግዚኣብሔር እዚኣ እንተዘይሃብካኒ ኢልካሲ ነኺስካ ሒዝካ ኣብ ቅድሚ እግዚኣብሔር እትቐርቦ ብስቡር ልቢ፣ ካልእ ነገር ባዘር ዝገብረካ፣ ካልእ ነገር መኸላእታ ዝኾነካ ዘይብልካ ብዝተሓምሸሸ ልቢ፣ ከምቲ ናይ ሃና ማለት እዩ። ወእግዚኣብሔር ስምዓኒ ተዋሪደ፣ ውርደተይ ናብ ሰናይ ቀይረለይ ኢላ ልባ ኣብ ቅድሚ እግዚኣብሔር ዘፍሰሰት፣ ብስቡር ልቢ፣ ብቁጥቁጥ ልቢ ኣብ ቅድሚ እግዚኣብሔር። ተባዕታይ ውሉድ ሃበኒ፣ ውርደተይ ካባይ ኣርሕቆ፣ መኻን ኮይነ ተጸሪፈ፣ ውርደተይ በዚሑ፣ ልበይ ተሴሩ ኣሎ ኢላ ኣብ ቅድሚ ኣምላኽ ተንበርኪኻ ንብዓታ ኣብኡ ከም ዘፍሰሰት ቃል እግዚኣብሔር ይነግረና። ስለዚ እግዚኣብሔር ንቁጥቁጥን ስቡርን ልቢ ዘለዎም ሰባት ይሰምዕ እዩ። ቃል እግዚኣብሔር ክነግረና ከሎ፣ ኣብ ዳዊት ክጽሊ ከሎ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ ኢሉ። ኣብ መዝሙር ዳዊት 34 ድማ ከምኡ ኢሉ፣ ጻድቃን የእውዩ፣ እግዚኣብሔር ድማ ይሰምዖም፣ ካብ ኩሉ መከርኦም የናግፎም። እግዚኣብሔር ነቶም ስቡር ልቢ ዘለዎም ቀረብኦም እዩ። ነቶም ስቡር ልቢ ዘለዎም ቀረብኦም እዩ፣ ነቶም ቁጥቁጥ መንፈስ ዘለዎም ድማ የድሕኖም። ስለዚ ስቡር ልቢ ኣለና ድዩ? ኣብ ቅድሚ እግዚኣብሔር ክንቀርብ ከለና out of desperation ዲና ንጽሊ? ብሓቂ ተሰሚዑና ዲና ንጽሊ? ብዛዕባ ሃገርና ክንጽሊ ቀኒና ብሓቂ ተሰሚዑና ድዩ? እቲ ህዝብና ዝሓልፎ ዘሎ መከራስ ብሓቂ ኣብቲ ስጋናስ ይፍለጠና ድዩ? ከምቶም ኣብቲ ቤት ማእሰርቲ ዘለውስ ኣብ ቤት ማእሰርቲ ከም ዘለና ኮይንና፣ ኣብ ስግኦም ከም ዘለና ኮይንና ዲና ንጽሊ? ኣብ በረኻ ከርተት ዝበሉ መንእሰያት ብዘረባ ክንዛረብ ከለናስ ንሕና ኣብኡ ከም ዘለና ኮይንና እቲ መከራ እናተሰምዓና ዲና ብስቡር ልቢ ንጽሊ? ስለዚ ብስቡር ልቢ ዝጽለ ጸሎት እግዚኣብሔር ይሰምዖ እዩ። ስቡር ልቢ። እቲ ራብዓይ መትከል ብምሉእ ልብኻ ዝጽለ ጸሎት፣ ብዘይተመቕለ ልቢ ኣብ ቅድሚ እግዚኣብሔር ዝጽለ ጸሎት እግዚኣብሔር ይሰምዖ እዩ። ልብና ፊክስድ ክኸውን ከሎ፣ ዘይተመቕለ ካልእ ሓሳብ ውሽጥና ዘይወሰዶ ክኸውን ከሎ፣ ኣብ ቅድሚ እግዚኣብሔር ንጸሎት ክንመጽእ ከለናስ ሓሳብና ኣብ ኩሉ ዓለም ዝዘውር ዘይኮነስ፣ ስብስብ ኢሉ፣ እክብ ኢሉ እቲ ሓሳብና ፎከስ ኮይንና ብዘይተመቕለ ልቢ ንጽሊ ዲና? ሓደ ግዜ ቀደም ሓደ ቀሺ ክነግሩና ከለዉ፣ ልቡ ተኸፋፈለ ሰብ ክንጽሊ ከለና ማዕረ ክንደይ ልብና ኣብ ዝተፈላለየ ከም ዝዕውጅ፣ ይዕውጅ እዩ ልብኻ። እዚ ኣኪብካ ከም ተምጽኦ፣ ኣብቲ ናይ ጸሎት ቦታ ከተምጽኦ ምጽናሕ፣ ግዜ ምውሳድ ዘድሊ፣ ኣብ ጸሎት ከምዚ ምጽእ ኢልካ ጸሊኻ ክትከይድ ኣይትኽእልን ኢኻ። ግዜ ትወስድ። እቲ ቀንዲ ውግእካ ሓሳብካ ስብስብ ክብል፣ እክብ ክብል እሞ ፎከስ ናብ እግዚኣብሔር ቀልብኻ ጌርካ ክትጽሊ እዩ። ሓደ ግዜ ንሓደ ሰብኣይሲ፣ መን እዩ ኣብ ሰማይ ትነብር ኣቦና ካብ መጀመርያ ክሳዕ መወዳእታስ ልቡ ከይተመቕለ ናብ ካልእ ከይከደ ዝጽሊ ኢሎም። ብዋይ ኣብ ሰማይ ትነብር ኣቦና ዳ ኣነ ክብላ ኢሉ። ኢለ ክውዳእ ኢሉ። ኢልካ እንተወዲእካያ በቕሊ፣ በቕሊ ክበካ ኢሎም። በቕሊ ክትብኒ? እወ፣ እወ ክብላ ኢሉ። ደሓር እናጸለየ ከሎ፣ ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ ኢሉ ኣብ መንጎ፣ እታ በቕልሲ ምስ ኮርቻኣ ድያ ኢልዎም። ኣብ ሰማይ ትነብር ኣቦና ክብል ከሎ እንታይ ዝሓስብ ነይሩ? እታ በቕሊ ከመይ እያ? ሰጋር በቕሊ ድያ ወይ ሓጻር ድያ ነዋሕ ድያ? ኮርቻ ከለዋ ድዩ? ከመይ ጌርካ እያ እታ ኣድጊ፣ እታ በቕሊ ከመይ ትመስል እናበለ ኣብ ሰማይ ትነብር ኣቦና በቕሊ፣ በቕሊ ይብል ኣሎ። እቲ ኣእምሮ፣ እቲ ልቢ ምስ በቕሊ እዩ። እቲ ኣፉ ኸዓ እግዚኣብሔር ሰማይ ትነብር ኣቦይ። ዘይተመቕለ ልቢ እዩ እግዚኣብሔር ዝሰምዖ። እክብ ክብል ኣለዎ። እቲ ፎከስ ክንከውን ኣብ ኩሉ ቦታ ክንርከብ ንኽእል ኢና ብኣእምሮና። ተንበርኪኽካ ኣብ ቤተ ክርስቲያን ቃል ኣምላኽ እናሰማዕኩም ገሌኹም ኣብ ገለ ስቶር ትህልዉ ሕጂ፣ I don't know፣ ወይ ኣብ ስራሕኩም ኣብ ገለ ኣለኹም፣ ሾፒንግ ኣቲኹም ኣለኹም፣ ሾፒንግ ሞል። ተመለሱ፣ ተመለሱ። እግዚኣብሔር ፎከስ ክንከውን ይደልየና። ብዘይተመቕለ ልቢ ንጎይታ ክንደልዮ እዩ። ዘይተመቕለ ልቢ ሒዙ፣ ሓደ ሓሳብ ሒዙ፣ ሲንግል ማይንድድ ኮይኑ ኣብ ቅድሚ እግዚኣብሔር ዝቐርብ ሰብ እግዚኣብሔር ይሰምዖ እዩ። እቲ ቃል ኣምላኽ ከምዚ ይብል፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። እግዚኣብሔር ክህብ ድልው እዩ። እግዚኣብሔር ኩሉ ከኣሊ እዩ። ኩሉ ከኣሊ ጥራይ ዘይኮነ ከዓ ኩሉ እንትንኡ ሰናይ እዩ። ኩሉ ከኣሊ እንተ ደኣ ኮይኑ የፍርሃካ እዩ። ኩሉ ከኣሊ እንተ ኢሉካ ሓደ ኩሉ ክገብር ዝኽእል እንተኮይኑ ትፈርህ። እግዚኣብሔር ኩሉ ከኣሊ እዩ ዝብል የፍርህ እዩ። ድላይ ክገብረካ ይኽእል እዩ ዝብል የፍርህ እዩ። ግን እቲ ኢሰንስ ናቱ እግዚኣብሔር ኩሉ ከኣሊ ከሎስ ኩሉ እንትንኡ ከዓ ሰናይ እዩ። ሰናይ እዩ ዝገብር። ከምኡ ይብለና ኣሎ። ኣነ ዝሓስበልኩም ዘለኹ ሓሳብ ፈልጣ፣ ሓሳብ ደሓን፣ ሓሳብ ሰላም እምበር ናይ ክፉእ ኣይኮነን ኢሉ ምስ ተዛረበ ከምዚ ይብል፣ ክትጽውዑኒ መጺእኩም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደለኹምንስ ክትደልዩኒ ክትረኽቡኒ ድማ ኢኹም። ብምሉእ ልብኹም ክርከበልኩም፣ ንምምራኽኩም ክመልሶ፣ ካብ ኩሎም እቶም ናባታቶም ዝሰጎግኩኹም ህዝብታትን ስፍራታትን ድማ ክኣኻኽበኩም እየ። ናብታ ካብኡ ዝማረኽኩኹም ስፍራ ክመልሰኩም እየ ይብል እግዚኣብሔር። ብምሉእ ልብኹም ዝብል ብዘይተመቕለ ልቢ፣ ብኩሉ ሓሳብኩም ተጠርኒፍኩም እንተ ደኣ መጺእኩም ስ ክሰምዓኩም እየ። ኣእምሮኹም ተኣኪቡ ኣባይ እንተ መጻእኩም ክሰምዓኩም እየ። ሓምሻይ፣ ብመንፈስ ቅዱስ እናተመራሕካ ዝጽለ ጸሎት እግዚኣብሔር ሰምዖ። መንፈስ ቅዱስ ክንምላእ፣ መንፈስ ቅዱስ ክመርሓና። እንታይ ኢልና ከም ንጽሊ ኣይንፈልጥን ኢና። እቲ መንፈስ ኣባና ኮይኑ ግን ይምህለል እዩ። ከም ፍቓድ ኣምላኽ ገይሩ ከዓ ይጽሊ እዩ ኢልና። ስለዚ ብመንፈስ ቅዱስ ምምላእ ኣገዳሲ እዩ። መንፈስ ቅዱስ ኣብ ውሽጥና ኮይኑ ይድግፈና እዩ። እንታይ ኢልና ክንጽሊ ከም ዝግባኣና ይድግፈና። ልዕሊ ኩሉ እቲ ሓሳብና እውን ክጥርንፈልና ዝኽእል መንፈስ ቅዱስ ኣብ ውሽጥና ምስ መጸ እዩ። መንፈስ ቅዱስ ውሽጥና ክገዝኣና ኩሉ ግዜ ክንፈቕደሉ። ኣይትፍርሁ፣ መንፈስ ቅዱስ ሰናይ እዩ። ብርግቢ ተመሲሉ ኣሎ። ጀንትል እዩ። ውረሰኒ መንፈስ ቅዱስ፣ ምርሓኒ መንፈስ ቅዱስ። እንታይ ኢለ ከም ዝጽሊ ኣይፈልጥን እየ። ተቆጻጸረኒ መንፈስ ቅዱስ። ከም ቃልካን ከም ፍቓድካን ክጽሊ መንፈስ ቅዱስ ርድኣኒ ክንብል ይግብኣና። ኣብ ቀዳማይ ቆሮንቶስ ካልኣይ ምዕራፍ እቲ መዓሙቕ ኣምላኽ ዝፈልጥ መንፈስ ኣባና መጺኡ ናይ ኣምላኽ ክብሪ ይገልጸልና እዩ። መዓሙቕ ኣምላኽ ዝፈልጥ ዋላ ሓደ የለን ብጀካ መንፈስ ቅዱስ። ፍቓድ ኣምላኽ ብፍጹም ብምልኣት ዝፈልጦ እንታይ ከም ዝኾነ ዝፈልጦ መንፈስ ቅዱስ እዩ። መንፈስ ቅዱስ እዩ ፍቓዱ ዝገልጸልና፣ ፍቓድ ኣምላኽ ዝገልጸልና። ስለዚ መንፈስ ቅዱስ ኣባና ምስ ዝኸውን ከመይ ኢልና ከም ንጽሊ እኳ እንተዘይፈለጥና እቲ መንፈስ እናመርሓና ግና ንጽሊ። ብቋንቋታት ምጽላይ፣ ብመንፈስ ምጽላይ፣ ብሓቂ ምጽላይ። ኣብ ቅድሚ እግዚኣብሔር ክንጽሊ ከለና ይሰምዖ እዩ። ቃል ኣምላኽ ከምኡ ይብለና፣ ሮሜ 8 ጥቕሲ 26፣ መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግባኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህታ ዝልምን። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ ይብለና። ሻድሻይ ክንጽሊ ከለና እቲ ሻድሻይ መትከል ከዓ ብእምነት ዝጽለ ጸሎት። እምነት፣ ብእምነት ክንጽሊ ቃል ኣምላኽ ይነግረና። ኣብ ዕብራውያን ምዕራፍ 11 ጥቕሲ 6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ ምስ በለ፣ እቲ ናብ ኣምላኽ ክመጽእ ዝደሊ፣ ብጸሎት ዝመጽእ፣ ናብ እግዚኣብሔር ክመጽእ ዝደሊ ንሱ ከም ዘሎን ነቶም ዝልምንዎ ኸዓ ዓስቢ ከም ዝህቦምን ክኣምን ይግብኦ እዩ። ስለዚ ብእምነት ዝጽለ ጸሎት ከዓ እግዚኣብሔር ይሰምዖ እዩ። ኣብ ማቴዎስ ምዕራፍ 21 ጥቕሲ 21 የሱስ መሊሱ በሎም፣ "እምነት እንተልያትኩም እሞ እንተዘይተወላወልኩም እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ ብሓቂ ይብለኩም ኣለኹ።" እምነት ዝጎደሎ ጸሎት ኣይሰምዕን እዩ። እግዚኣብሔር ኣሚንና ከም ዘሎ ዓስቢ ከም ዝህብ ኣብ ዝፋኑ ኮይኑ ስልጣን ከም ዘለዎ ከምዚ ክንዝምሮ ዝጸናሕና ኣሚንና ይገብር እዩ እግዚኣብሔር ኢልና ክንቀርብ ከለና እግዚኣብሔር ይሰምዓና እዩ። ሻብዓይ ድማ ብስም ኢየሱስ ዝጽለ ጸሎት። ስም ጎይታ ጸዊዕና ክንጽሊ ናብ እግዚኣብሔር ኣቦ ኢና ንጽሊ፣ ብስም ኢየሱስ ካ ኢና ንጽሊ። ክንጽሊ ከለና ናብ መን ኢና ንጽሊ? ናብ እግዚኣብሔር ኣቦ ንጽሊ። ክንጽሊ ከለና ብስም ኢየሱስ ኢና ንጽሊ። ብስም ኢየሱስ ዝጽለ ጸሎት ተስፋ ተዋሂቡና ኣሎ። ብስሙ ዝለመናዮ ዘበለ ኩሉ ከም እንቕበል ዝገርም። ብስም ኢየሱስ ክንጽሊ ከለና ኣብ ቅድሚ ኣምላኽ ነቲ ጸሎትና ክሰምዖ ከሎ እግዚኣብሔር ኣቦ ጸሎት ናተይ ኣይኮነን፣ ጸሎት ናትኩም ኣይኮነን ዝሰምዕ። ክሰምዖ ከሎስ ናይ ኢየሱስ ጸሎት ኮይኑ እዩ ኣብ ቅድሚኡ ዝቐርብ። ኢየሱስ ከም ዝልምኖ ብስም ኢየሱስ እጽሊ ኣለኹ ክንብል ከለና ኢየሱስ ድማ የቕርቦ። እቲ ዘማልደልና ኣብ የማን ኣምላኽ እተቐመጠ ዝረኣየልና ዘሎ ኢየሱስ ብስሙ ክጽለ ከሎ ልክዕ ንሱ ከም ዝለምኖ ኮይኑ እዩ ኣብ ቅድሚ ኣቦ ዝቐርብ። ከምዚ ኢሉና ጎይታ ኣብ ወንጌል ዮሃንስ፣ "ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩሞ ዘበለ ኩሉ ክገብረልኩም እየ።" ተስፋ ኣሎና። ብስመይ ዝለመንኩሞ ዘበለ ክገብረልኩም እየ። ብስመይ ገለ እንተለመንኩም ክገብረልኩም እየ። ዮሃንስ ምዕራፍ 15 ኸዓ "ኣነ ሓሬኹኹም እምበር ንስኻትኩም ኣይሓረኹምንን፣ ክትከዱ ፍረ ክትፈርዩ፣ ፍሬኹም እውን ነባሪ ክኸውን፣ ነቦ ብስመይ ዝለመንኩምዎ ዘበለ ምእንቲ ክህበኩም ነዚ መደብኩኹም" ይብል። እንደገና እውን ኣብ ዮሃንስ 16:23 "በታ መዓልቲ እቲኣ ሓንቲ እኳ ኣይክትሓቱንን ኢኹም፣ ነቦ ብስመይ ዝለመንኩሞ ዘበለ ኩሉ ከም ዝህበኩም ብሓቂ ብሓቂ እብለኩም ኣለኹ።" ውሕስነት ዘለዎ ተስፋ ኣሎና። ብስም ኢየሱስ ዝጽለ ዘበለ እግዚኣብሔር ኣቦ ክቕበሎ ምዃኑ ጋራንቲ ኢሉና ኣሎ። ኣብዚ ቃል እዚ እንተስተውዒልና ብሓቂ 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 ክብል ከሎ ኣሹራንስ ኣለዎ። ዘይነቓነቕ ዘይልወጥ ተስፋ እዩ። ብሓቂ ብሓቂ ብስመይ ዝለመንኩሞ ኣቦ ክህበኩም እዩ። ብስም ኢየሱስ ክንልምን ቃል ተስፋ ኣሎና። ሻምናይ ንትእዛዛቱ ንሕሉን ኣብ ቅድሚኡ ባህ ዘብሎ ንገብር ተኾንና እዩ ጸሎትና እግዚኣብሔር ዝሰምዖ። ብትእዛዛቱ እንመላለስ፣ ንቓሉ እነኽብሮ፣ ንዕኡ እንሰምዖ እንተኾንና እግዚኣብሔር ከዓ ይሰምዓና። ከምኡ ይብለና ቀዳማይ ዮሃንስ ሳልሳይ ምዕራፍ፣ "ኣቱም ፍቑራተይ ልብና እንተዘይነቐፈና ኣብ ኣምላኽ ትብዓት ኣሎና" ምስ በለ ንትእዛዛቱ ንሕሉን ኣብ ቅድሚኡ ባህ ዘብሎ እንገብር ስለ ዝኾንና ነቲ እንልምኖ ዘበለ ካብኡ ንቕበል ኢና። ስለዚ ብትእዛዛቱ እናተመላለስካ ነቲ ቃላቱ እናሓለኻ ባህ ዘብሎ ግብሪ እውን እናገበርካ ክትመላለስ ከለኻ ኣብ ቅድሚ እግዚኣብሔር ቆይምካ ንእግዚኣብሔር ድምፅኻ ከተስምዖ ከለኻ ይሰምዓካ። በእንደ ነገሩ ከምዚ ብድላይካ ትኸይድ ዓይነት፣ ኣብ ድላይካ ከም ድላይካ ትኸውን እሞ መጺኻ ኸዓ ኣብ ጸሎት ተረኺብካ ኸዓ ዝሃበኒ ትብል ተኾንካስ እግዚኣብሔር ኣይሰምዓካን እዩ ዝብለና ዘሎ። ስለዚ ብቓሉ እትመላለስ፣ ትእዛዛቱ እትገብር፣ ንዕኡ ባህ ዘብሎ ልብኻ ዝሓስብ እንተኾይኑ ኣብ ቅድሚ እግዚኣብሔር ክትጽሊ ከለኻ ይሰምዓካ። ታሽዓይ ብስምምዕ ዝጽለ ጸሎት ጸገም ኣሎ። ሕጂ እዚ ብስምምዕ ምጽላይ ጸገም እዩ ሕጂ ዘሎ። ገሊኡ ደጋፊ፣ ገሊኡ ተቃዋሚ፣ ገሊኡ ላንግላንጋ፣ ገሊኡ ገለ፣ ገሊኡ ገለ ስለ ዝኾነ ክትጽሊ ከለኻ እቲ ናይ ጸሎት ቋንቋታት በበይኑ እዩ። ልቢ በበይኑ እዩ ዘሎ። ከም ዘመን ፈለግ፣ ከም ዘመን ባቤል። ዘመን ባቤል፣ ባቤል ማለት እንታይ ማለት? ዝተባለቐ ቋንቋ ማለት፣ ፋሕፋሕ ዝበለ። ፌሌግ ከዓ ምድሪ ተኸፋፊላ፣ ሽዑ ምድሪ ተኸፋፊላ፣ ሓንቲ እያ ነይራ ምድሪ። ምድሪ ንበይኑ፣ ንቑፅ ምድሪ፣ ማይ ከዓ ንበይኑ ነይሩ። ምድሪ ግን ድሕሪኡ እንታይ ኮነ? ተኸፋፈለት፣ ህዝቢ ተኸፋፈለ። ተኸፋፈለ፣ ፌሌግ ተባህለ። ሕጂ ድማ እግዚኣብሔር ክሰምዓና እንተኾይኑ ኣብ ሓደ ሓሳብ ክንመጽእ ናይ ግድን እዩ። ኩሉ ክንሓድግ ምእንቲ ራህዋ ህዝብናን ምእንቲ ራህዋ ምድርናን ኢልና ኣብ ሓደ ልቢ ክንመጽእ እግዚኣብሔር ይደልየና። ብስምምዕ ክልተ ብዝልምንዎ ኣብ ምድሪ እንተተሰማምዑ ኣነ ኣብ ሰማይ ኮይነ ይሰምዕ እየ። ስምምዕ ኣብ ዘይብሉ እግዚኣብሔር ኣይሰምዕን እዩ። ሓንቲ ሰበይቲ ክትጽሊ ከላ ነታ ሰይቲ ወዳ ጸሊኣታ እንድያ። ማዘር ትነግረና ነበረ። ቆልዑ ከለና ምህለላ ክምህለሉ። እዚኦም ጸሎትና ፋሕ እንተ ኢሉ፣ ፋሕ ዝበለ እንድሕር ኮይኑ እግዚኣብሔር ኣይሰምዓና። ንመለስ። መስመር ዝሰምዑ ዘለዉ ኣብ ኣጸድ እግዚኣብሔር ዘለና፣ እግዚኣብሔር ዝዛረቦ ዘሎ እንታይ እዩ? ልብና ኣብ ሓደ ክመጽእ እግዚኣብሔር፣ ብፍላይ እቶም ኣመንቲ ናይ ዓለም ግደፍዎ። ዓለም ከም ድላያ እንተኾነት እግዚኣብሔር ምንም ኣይ ቤቱ፣ ናቱ፣ ደቁ፣ ቅዱሳኑ፣ ብስሙ ተጸውዑ ህዝቡ፣ ስድራ ቤት ኣምላኽ ዝኾኑ ኣብ ሓደ ልቢ፣ ብሓደ ሓሳብ፣ ስለ ምድሓን ህዝብና፣ ስለ ፈውሲ ሃገርና፣ ስለ ምሕዳስ ሃገርና፣ ስለ ምጥዓይ ህዝብና ክንጽሊ ከለናስ ልብና ይተኣከብ። ልብና ሓደ ይኹን። ክልተ ወይ ሰለስተ ኮይኖም ብስመይ ኣብ ተኣከብሉ ኣነ ኣብ ማእከልኩም እየ እሞ፣ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሰማምዑ፣ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ። ክብሪ ንኣምላኽ ይኹን። ልብና ምልስ ስብር፣ ትዕቢት ኣባይ ከይገዝእ እግዚኣብሔር ዕገቶ፣ ንትዕቢት ኣርሕቆ። ትሑትን ስቡርን ልቢ ሃበኒ። ኣብ ኣንድነት፣ ንኣንድነት ዘፍቅር፣ ንሓድነት ዘፍቅር፣ ንሓው ሓፍተይ ዘፍቅር ክኸውን፣ ዝቕበል ክኸውን፣ ዝቕበል ልቢ፣ ንሓድሕድኩም ተቐባበሉ ኢሉ ቃል ኣምላኽ። ንቀባበል፣ ንቀባበል፣ ንሓድሕድኩም ተኸባበሩ፣ ንሓድሕድና ክንከባበር። ምንም ካልእ ሓሳብ ዘይብልና፣ ካልእ ኣጀንዳ ዘይብልና፣ ንጹሃት ከም ርግቢ ገርህታት ክንከውን እግዚኣብሔር ክሰምዓና ክንርኢ ኢና። እንታይ ዘይሰምዓና፣ እንታይ ዘይሰምዓና፣ እንታይ ዘይሰምዓና ኢልና ንእግዚኣብሔር ስለ ዘይሰምዓና ከምቲ ንሱ ዝተቐየመና ጥራይ ጌርና ክንሓስብ፣ ሓጢኣትና ዝጸብጸቦ ጥራይ ጌርና ክንሓስብ፣ እንታይ ጎዲሉና ንሕና ኣብ መንጎናስ ከመይ ኣለና ኢልና ክንሓስብ እዩ ዝግባእ። ኣብ ኣንድነት ክንመጽእ ኣለና፣ ብሓደ ልቢ። ኣብ ዩጋንዳ እቲ ሪቫይቫል ዝብል ተኣሽሙ ኣሎ፣ እንተ ደኣ ደሊኹም ክትርእይዎ ትኽእሉ ኢኹም። ኣብ ዩጋንዳ ዝኾነ ሪቫይቫል፣ እዚ ኢድ ኣሚን ዝነበረሉ፣ ንጉስ ዝነበረሉ ግዜ፣ እሱ ፕሬዚደንት ዝነበረሉ፣ ዩጋንዳ ማለት ሄል እዩ ነይሩ፣ ገሃነመ እሳት። ኣብቲ ግዜ እቲ ኣዝዩ ሰብ ዝተጨነቐሉ፣ እዚ ኢድ ኣሚን ትበሃል ኣጋንንቲ ዝወረስዎ ሰብኣይ እዩ ነይሩ። ኣዝዩ ክፉእ። እቲ ሙቪ ክሪኦ ከለኹ ኣዝዩ ገሪምን፣ ከመይ ኢሉ ሪቫይቫል ኣብ ዩጋንዳ ከም ተላዕለ። ዝገርም፣ ኣብ ሓንቲ መኪና ክኸዱ ከለዉ ወታደራት ነታ መኪና ጠጠው ኣቢሎማ፣ ታሴራ ርእዩ ኢሎሞም። ኣይደንቲፊኬሽን ካርድ፣ ዝገርመኩም። ነታ ሰበይቲ ኣይደንቲፊኬሽን፣ ነቲ ሰብኣይ ኢሎምሲ፣ ነቲ ቆልዓ ተሓቒፉ ዘሎ ህፃንሲ ኣይዲ ናቱ ኸዓ ሃብ ኢሎም። እዚ የብሉን ኣይዲ ኢሎም፣ ኣውፅእ ኣቢሎም ነዚ ቆልዓ ንላዕሊ ሰዲዶም፣ ብሳንጃ ገይሮም ተቐቢሎም። ብኻራ። ክሳዕ ክንድዚ መሪር ነይሩ። ከምኡ ድዩ ነይሩ? ገሪምኒ። እንታይ ዓይነት መከራ እዮም ሓሊፎም? እገርመኩም፣ ድሕሪኡ መሪርዎምሲ ኩሎም ኣብ ቤት እግዚኣብሔር ተረኺቦም። እዚ ጴንጠ፣ እዚ ገለ፣ እዚ ባፕቲስት፣ እዚ ገለ ዝበሃል ኩሉ ተሪፉ፣ ኩሎም ዕርቂ ገይሮም ኣብ ሓደ ተኣኪቦም። ዝብል በቃ ለይትን መዓልትን ኣውያት፣ ብኽያት። እግዚኣብሔር ርድኣና፣ እግዚኣብሔር ርድኣና። ረእይዎ እቲ ሙቪ። እግዚኣብሔር ርድኣና ክብሉ ድንገት ዝኾነ ሓዊ መንፈስ ቅዱስ ኣብ መንጎቶም ኣብኡ ዝነበሩ ወሪዱ። ዝስማዕ ድምፂ ልክዕ ከም ዘንቀጥቅጥ ምድርን ነጎዳን ዘለዎ እዩ ኣብቲ ቤተ ክርስቲያን ተፈጢሩ። ልክዕ እግዚኣብሔር ምስ መጸ ድማ፣ እቲ መንፈስ ቅዱስ ምስ ወረደ ድማ፣ ክሳዕ እቲ ሰበ ስልጣናት ዘለዎ ዘገርም ነገር ኮይኑ፣ ነቲ ምድሪ ፈዊስዎ እግዚኣብሔር፣ ኩነታቶም ቀይርዎስ፣ እቲ መሬት ሓሪሶሞሲ ምፍራይ ኣብዩ ዝነበረስ፣ ድሕሪ እቲ ሪቫይቫል ቅድሚኡ ዝነበረ ፍረ ምድርን ድሕሪኡ ዝነበረ ፍረ ምድርን ከወዳድርዎ ከለዉ፣ እግዚኣብሔር ምድሮም ከይተረፈ ከም ዝፈወሶ ኢኻ ትርኢ። ስለዚ ብሩኻት ኣሕዋት፣ ብሓደ ኮይንና፣ ብዕርቂ ተዓሪቕና፣ ልብና ትሒትና፣ ብኣንድነት ኣብ ቅድሚ እግዚኣብሔር ክንመጽእ፣ እዚ ክንሓስብ፣ እቲ ልብና እዚ ክሓስብ፣ እግዚኣብሔር ተኣምራት ክገብር እዩ። እግዚኣብሔር ክፍውሰና እዩ። ንምፍዋስና ንሱ ድልው እዩ። ሰናይ ንምግባር ድልው እዩ። ንምድሓንና ድልው እዩ። ንምቕናዕ ነገራት ድልው እዩ። ነገራት ክቕይሮ እሱ ድልው እዩ። ኩሉ ኣብ ኢዱ እዩ። ልብና ነጥዒ፣ ንመለስ። ርእስና መርሚርና ንመለስ። ኣብ ሓደ ንምጻእ፣ ሓደ ልብን ሓደ ሓሳብን ንኹን። እቶም ኣመንቲ፣ እቶም ናይ ክርስቶስ ዘበልና፣ ንምጻእ ኣብ ሓደ። በዚ በቲ፣ በዚ በቲ ተኸፋፊልናን ተቆራሪጽናን ልብና በበይኑ ኮይኑ ዘሎ። እግዚኣብሔር ይርዳና። እቲ ሕያው ዝኾነ መንፈስ ቅዱስ ለውጢ የምጽእ፣ ይብጽሓና ንሱ። ልብና ነዳሉ። እግዚኣብሔር ክዓዪ ድልው እዩ። እግዚኣብሔር ክገብር ድልው እዩ። ጸሎትና ካልእ ክንጽሊ ከለና፣ እቲ ንጽልዮ ጸሎት ብፍትወት ስጋ ከይከውን ኩሉ ግዜ ክንሕሉ ይግብኣና። ቃል እግዚኣብሔር ኣምላኽ ዘየስልጥ ጸሎት ክነግረና ከሎ፣ ካብ ፍትወት ስጋ ዝነቐለ ጸሎት። ትልምኑ ኢኹም ኢሉ ያዕቆብ ክዛረብ ከሎ፣ ብፍትወት ስጋኹም ምእንቲ ክትዘርዎ፣ ብኽፉእ ስለ ዝለመንኩም ኣይትቕበሉን ኢኹም። ብመንፈስ ክንጽሊ፣ ብቕንዕና ክንጽሊ፣ ሴንሴሪቲ ዘለዎ ጸሎት ክንጽሊ ከም ዝግብኣና ይነግር። ካልኣይ፣ ክንጽሊ ከለና ኣስተውዕሉሉ፣ ሓዝዎ። ጸሎት ግብዝነት ከይንጽሊ። ጸሎት ግብዝነት ከኣ እግዚኣብሔር ኣይፈትዎን እዩ። ጸሎት ግብዝነት ማለት እንታይ? ኣፍካ ዝብሎ ካልእ፣ ልብኻ ዝሓስቦ ከኣ ካልእ። ሰብ ክሰምዓካ ከሎ ብጸሎትካ ይምሰጥ፣ ልብኻ ግና ካልእ ተንኮል ኣሎ። እቲ ቃል ኣምላኽ ክነግረና ከሎ፣ ንስኻትኩም ክትጽልዩ ከለኹም፣ እቶም ግቡዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎት ኣብ ቀረናታት መገዲ ደው ኢሎም ክጽልዩ ይፈትዉ እዮም። ክረኣዩ፣ ጸለይቲ ክበሃሉ። ውሽጦም ግን ካልእ እዩ። ውሽጦም ግን ከም መቓብር እዩ ኢልዎ። ልቕሉቓት መቓብር ኢልዎም ንፈሪሳውያን። ብደጊኦም ኩሉ ነገር ኣለዎም። ብደጊኦም ምስጋና ኣለዎም። ብደጊኦም ጸሎት ኣለዎም። ብደጊኦም ኩሉ ነገር ኣለዎም። ብደጊኦም የሸብሽቡ እዮም። ብደጊኦም ኩሉ ኩሉ ኣለዎም። እናደገሙ እዮም ዝኸዱ። ክዳውንቶም ነዊሕ እዩ። እቲ ክታባት ኣሎ፣ ኣብዚ ኩሉ ዝማላእ ዝበሃል ኩሉ የማልእዎ እዮም። ልቦም ግና መቓብር እዩ። ብግብዝነት ዝጽለ ጸሎት እግዚኣብሔር ኣይፈትዎን እዩ። ከማታቶም ኣይትኹኑ። ሳልሳይ፣ ምሕረት ዘይገብር ልቢ ሒዝካ ዝግበር ጸሎት እግዚኣብሔር ኣይቅበሎን እዩ። ምሕረት ዘይገብር ልቢ፣ ቂም፣ ሕርሚ፣ ሕርሚ እዩ ቂም። ሕርሚ እዩ። እግዚኣብሔር ከይሰምዓካ ይኽልክል እዩ፣ ኣሕዋት። ጽልኢ ኣብ ውሽጥና ከሎ ኣብ ቅድሚ እግዚኣብሔር ተቐረብና፣ እግዚኣብሔር ኣይሰምዓናን። ምሕረት እዩ ዝፈቱ እግዚኣብሔር። መሓርቲ፣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። መሓርቲ፣ ልብና መሓሪ ድዩ? መሓርቲ ዲና? ዝተቐየምኩምሉ ኣሎ ዶ ሎም መዓልቲ? እስኪ ልብኹም ሕሰቡ። እስኪ ልብኹም መርምሩ። ዝሓዝኩሞ መን ኣሎ? ልብኹም ነጻ ድዩ? ብቤተሰብኩም፣ ብኣዝማድኩም፣ ብኣሕዋትኩም፣ ብመንፈሳውያን ኣሕዋትኩም፣ ብዓሌትኩም፣ ብዘመድኩም ልብኹም ዝሓዘነ ይቕረ ዘይበልኩምሉ ነገር እንታይ ኣሎ? ይቕረ በሉ። ምሕረት ግበሩ፣ እግዚኣብሔር ክሰምዓና። ምሕረት ንግበር። ዝምሕር ልቢ እንተሎ እግዚኣብሔር ይሰምዕ እዩ። ከምኡ ኢሉ፣ ንሰብ በደሎም እንተሓደግኩምሎም፣ ንኣኻትኩም ድማ እቲ ናይ ሰማይ ኣቦይ ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩም ግና ንስኻትኩም ድማ፣ ኣኻትኩም ድማ ኣቦኹም ኣይክሓድገልኩምን እዩ። ያዕቆብ፣ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። ፈውሲ ዝመጽእ ብምእማን እዩ። በዲለ እምበር ተቐይመካ ነይረ፣ ገዲፈዮ ኣለኹ፣ ወይ ኣይተሓዘለይ፣ በዲለካ፣ ጎዲኤካ፣ ይቕረ በለለይ፣ ግደፈለይ። ምንዝናዝ፣ ነቶም ዝጎዳእናዮም ሰባት ክምሕሩናስ ክንዝንዞም ኣሎ። መሓረኒ፣ ተጋግየ፣ ጌጋ መዓልቲ ውዒለ፣ ሕደገለይ። መጺኦም ክሓቱና ከለዉ፣ "እስኻ ዝገበርካዮ ክፉእ ኣይገድፎን እየ" ክንብል የብልናን። ሓዲገዮ ኣለኹ፣ ካብ ልበይ ምሒረካ ኣለኹ። ካብ ልብና ክንምሕር እግዚኣብሔር ይደልየና። መሓሩ ምእንቲ ክትፍወሱ። ፈውሲ ምድርና ክንረክብ፣ ፈውሲ ህዝብና ክንረክብ፣ ውሽጥና ቂም ከይህልዎ ክንሕሉ ይግባኣና። ኣብ ማቴዎስ 5ይ ምዕራፍ እውን ከምኡ ኢሉ፣ "እምበኣርከ መባእካ ኣብ መሰውኢ እንተ ኣምጻእካ፣ ሓውኻ ሓዚኑልካ ምህላው እንተ ሓሰብካ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ፣ ኪድ ቅድም ምስቲ ሓውካ ተዓረቕ፣ ደሓር ድማ ተመሊስካ መባእካ ኣቕርብ። ምስ መባእስትኻ ድማ ገና ኣብ መገዲ ከለኻ ቀልጢፍካ ምስኡ ተዓረቕ። እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ክህበካ እዩ። እግዚኣብሔር ንዝቕየሙ ኣብ ልዕሊኦም ፍርዲ እዩ ዝገብር። ፈራዲ እውን ንግሊኡ ናብ ቤት ማእሰርቲ ከኣ ትኣቱ፣ እታ መወዳእታ ቄድሮንቶን ክሳዕ ትፈዲ ከኣ ካብኡ ከም ዘይትወጽእ ብሓቂ እብል ኣለኹ።" ክንጽሊ ከለና ሓሲብና ክንጽሊ፣ እዚ መትከላት እዚ ኣብ ልብና ክኸውን ይደሊ። ኣብ መወዳእታ ገለ ሰለስተ ነጥቢ፣ ኣርባዕተ ነጥቢ ክብል እየ። ሓደ፣ ክንጽሊ ከለና ንኣምላኽ እናሓሰብና፣ ማለት ከም ዘሎን ከኣሊ ከም ዝኾነን እናኣመንና ንጸሊ። ሓደ። ካልኣይ፣ ክንጽሊ ከለና ንእግዚኣብሔር፣ ጸሎትና ንእግዚኣብሔር ዘጉልሕ ምዃኑ ነስተውዕል። ንእግዚኣብሔር ልዕል ዘብል ድዩ? የርኢ ድዩ? ንእግዚኣብሔር ድዩ ዘጉልሕ ወይስ መከራኻ እግዚኣብሔር፣ ኣነ እኮ ሽግረይ፣ ብርከይ፣ እግረይ፣ ርእሰይ፣ ኣቦይ፣ ኣደይ ተሴረ፣ ገለ በለ ኢልካ እሱ ጥራይ ትብል ተኾንካ፣ እግዚኣብሔር ዓብዪ ኢኻ፣ ትኽእል ኢኻ፣ ነገረይ ክትልውጦ ኢኻ፣ ንስኻ በዓል ስልጣን ኢኻ፣ ዝሰኣነካ ነገር የልቦን፣ ኣምላኽ ኢኻ እናበልና፣ ቀዳማይ ንእግዚኣብሔር ዘጉልሕ፣ ጸሎትና ንእግዚኣብሔር ማእከል ዝገበረ፣ እቲ ሓሳብና ኣብቲ ሽግርና ዘይኮነስ ኣብ ዕቤት እግዚኣብሔር እናገበርና ክንጽሊ። መዝሙር ዳዊት ኣንብብዎ፣ ጸሎት ዳዊት ዝብል ኩሉ ኣንብብዎ። ኣብ መከርኡ ኩሉ ዝጸለዮ፣ ኩሉ ግዜ ዕቤት እግዚኣብሔር እዩ ዝነግር። ኩሉ ግዜ ዕቤት እግዚኣብሔር፣ ንእግዚኣብሔር እዩ ዘጉልሕ። ጸሎትና ንእግዚኣብሔር ከጉልሕ ኣለዎ። ሳልሳይ፣ ኣባትነት እግዚኣብሔር ኣቦይ ምዃኑ እናሓሰብኩ፣ ኣቦይ፣ you're my father። ኣቦ ንውሉዱ ከም ዝሓሊ፣ ኣቦይ፣ ኣባ፣ ኣቦይ፣ ባባ፣ ዳዲ፣ ኣቦይ። ብፍላይ ኣመንቲ መሰል ውልድነት ዝረኸብና ውሉድ ስለ ዝኾንና፣ ኣቦይ፣ ኣባትነቱ እናዘከርና ክንጽሊ። ኣቦይ ኢኻ፣ ኣቦይ፣ ባባ፣ ዳዲ፣ ኣቦይ፣ ኣባ፣ ኣቦ። መሰል ውልድነት ዘለና ኢና። ኣባትነት ናይ እግዚኣብሔር እናገለጽና፣ ኣብ ሰማይ ትነብር ኣቦና ኢልኩም ጸልዩ። ኣቦና፣ ኣቦይ፣ ኣቦና ሪኮግናይዝ ክንገብሮ ኣለና። ካልእ እንጽሊ ከለና ምስጋና ዝተሰነየ፣ ምስጋና ዝተሰነየ፣ ጥራይ ምህለላ፣ ጸሎት፣ ልመና ዘይኮነ፣ ተመስገን ጎይታ፣ ኣመስግነካ ኣለኹ፣ ኣኽብረካ ኣለኹ፣ ኣዕብየካ ኣለኹ እናበልና ምስጋና ዝተሰነየ ጸሎት። ኣብ መወዳእታ ኸዓ ዲተርሚኔሽን፣ ፐርሲስተንት፣ ዘየቋርጽ፣ ተስፋ ዘይቆርጽ ዓይነት፣ ተተመሊሱ ዝመጽእ፣ ተተመሊሱ ዝመጽእ ዓይነት ሰብ ክንከውን ኣለና። ተተመሊሱ ንግሆ መጽእ፣ ምሸት መጽእ። ጎይታና ዝመሃሮ ኣሎ፣ እታ መበለት ሰበይቲ ሲ ትመጽእ፣ ለይትን መዓልትን ትመጽእ፣ ፍትሑ ጸለይ፣ ፍትሑ ጸለይ፣ ክፉእ ሰብ እዩ፣ ፍትሑ ጸለይ፣ ፍትሑ ጸለይ፣ ፍትሑ ጸለይ፣ ፍትሑ ኣረብሪባቶ። እቲ ዓመፀኛ ፈራዲ ንኣምላኽ ተዘይፈራህኩ፣ ንሰብ ተዘይሓፈርኩ ሲ፣ እዚኣ መፅያ ላሕ ካብ ተብለንስ ፍትሒ ከውፅኣላ ኢሉስ ፍትሒ ውፅኢላ ምስ በለ፣ እቲ ናይ ሰማይ ኣቦኹም ነቶም ለይትን መዓልትን ዝልምንዎ ፍትሒ ዶ ኣየውፅኣሎምን? ይፅመሞም ደኸ? ፍትሒ የውፅኣሎም እዩ። እዚ ክንፅሊ ከለና ፐርሲስተንት፣ it doesn't matter፣ ዋላ ሓንቲ እምኒ ነቕ ከምዚኣ ዘይትንቀሳቐሰት ትኹን፣ ዋላ ዘይተለወጠ ይኹን እቲ ኩነታትኩም፣ ዋላ እናገደደ ዝኸይድ ይመስል ይኸውን፣ Don't give up. Never, never, never give up. Pray and pray and pray and pray and pray. ኣይትዕርፍዎ። ንኣምላኽ ተዘክርዎስ ኣይትዕርፍዎ። ብኹነታት ኣይትወሰኑ። ስለ ዝሰለጠን ዘይሰለጠን ኣይኮነን። ንጸሊ። ክንጽሊ ከለና ከዓ persistent። Persistent። ከምዚ ኢያሱ ዝገበሮ፣ ከምዚ ሙሴ ዝገበሮ፣ ከምቲ ሳሙኤል ዝገበሮ፣ ከምቲ ዳዊት ዝገበሮ፣ ከምቲ ጳውሎስ ዝገበሮ፣ ከምቲ እቶም ኣቦታት ዝገበርዎ ኣይንሓድገካን። ኣይንሓድገካን። Persistent። ኩላና እስኪ persistent ንበል። Persistent። ኣብ ኣሜሪካ ስለ ዘለኹም ይርዳእኩም እዩ። Persistent። Over and over and over and over and over። ኣብ ኣኽርያ ከለና ኣብ ዓድና በቃ ጎይታ ምስ ተቐበልና፣ ከላ እዚኦም ቆልዑ እዮም ክገድፉ እዮም፣ ደይ ቆልዑ ኮይኖም እዮም እብሉና ነይሮም። ተኸድና፣ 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 40 ዓመት፣ 40 ዓመት ገድፉ እዮም ዝበሉና። 40 ዓመት። ክርስትያን ተስፋ ኣይቆርጽን። ኣነ ጥቓኹም ዘሎ ኣነ ተስፋ ኣይቆርጽን ይበሉ። ኩነታት ይለወጥ ኣይለወጥ ኣነ ተስፋ ኣይቆርጽን እየ። ክጽልየ፣ ሎሚ ክጽልየ፣ ጽባሕ ክጽልየ፣ ድሕሪ ጽባሕ ክጽልየ፣ ኩሉ ግዜ ክጽልየ፣ ክጽልየ። ሓደ ግዜ ኸዓ ኣምላኸይ ይሰምዓኒ እዩ። ናይ ኪዳን ኣምላኽ እየ ዘምልኽ። ነገራት ክገላብጦ እዩ ሓደ መዓልቲ። ክለዋውጦ እዩ። ከም ሓላሚ ዝገብር ኣምላኽ እዩ። ከም ሓላሚ ክገብረካ እዩ። ክብሪ ንኣምላኽ ይኹን። እዚ ከይቀበጽና ክንጽሊ ከዓ ኩሉ ግዜ እዚ ክንዝክሮ ይግባእ። እግዚኣብሔር ይመስገን፣ ሰዓትና ኣኺሉ እዩ፣ ሓፍ ኢልና እግዚኣብሔር ኣመስጊንና ብኡ ክንውድእ ኢና። እስኪ ብሓቂ ንጸሊ ኣብ ቅድሚ እግዚኣብሔር። መንፈስ ጸሎት፣ መንፈስ ምህለላ እግዚኣብሔር ክበና። ሰማይ ዝፋንካ፣ ምድሪ መርገጽ እግርኻ ዝኾነ ያው እግዚኣብሔር፣ በዛ ረፍዲ እዚኣ ንጽሊ ኣሎና። ኣባኻ ንመጽእ እግዚኣብሔር፣ ከምቲ ዘለናዮ፣ ከምቲ ኮይንናዮ ዘለና ኣባኻ ንመጽእ። ኦ እግዚኣብሔር፣ ብመንፈስ ቅዱስ ምልኣና። ናይ ምህለላ መንፈስ ኣውርደልና፣ ናይ ጸሎት መንፈስ ኣውርደልና። ኣብ ሕልፍኝ ክንኣቱ፣ ገጽካ ክንደሊ፣ ኣብ ቤትና ብወጋሕታ ገጽካ ክንደሊ፣ ብቐትሪ ገጽካ ክንደሊ፣ ብምሸት ገጽካ ክንደሊ፣ እግዚኣብሔር ጎይታ ሰራዊት ብጽሓና። ወእግዚኣብሔር ኣምላኽና፣ ንስኻ ክንጽሊ ክትገብረናስ ክእለት ከም ዘሎካ ፈሊጥና ኣለና። ልብና ከተዕርዮን ከተቕንዖን ክእለት ከም ዘሎካ ፈሊጥና ኣሎና። ኣባኻ ንመጽእ። ኩነታት ምድርናን ኩነታት ህዝብናን እግዚኣብሔር ቀይር። ኩነታት ህይወትና ቀይር። ጎይታናን ኣምላኽናን፣ ኩሉ ክብሪ ንኣኻ ንበካ። ነዚ ሎሚ ብቓልካ ዝተዛረብካና መትከላት ኣብ ልብና ጸሓፎ። ዘይወጽእ ዘይድምሰስ ኮይኑ፣ ዘይርሳዕ ኮይኑ ኣብ ኣእምሮና ይጸሓፍ፣ ኣብ ጽላት ልብና ይጸሓፍ። እግዚኣብሔር፣ ከምኡ ኮይንና ክንርከብ ከኣ ርድኣና፣ ጸጋ ሃበና። ከምቲ እተባህለልና፣ ከምቲ ዝሰማዕናዮ ቃል፣ ከምኡ ኮይንና ክንመላለስ እግዚኣብሔር ጸጋ ኣብ ልዕሊ ጸጋ ሃበና። ብጸጋኻ ዕልቕልቕ ኣብለና። ከኣልቲ ክገብረና ዝኽእል ጸጋ ኣፍስሰልና። ጸለይቲ ዝገብረና እግዚኣብሔር ጸጋ ኣፍስሰልና። ገጽካ ክንደሊ፣ ድለዩኒ፣ ድለዩኒ፣ ድለዩኒ ዝብል ጸጋ እግዚኣብሔር ኣብ ማእከል ህዝብኻ ይፍሰስ። ኩሉ ክብሪ ንኣኻ ንበካ ኣሎና እግዚኣብሔር። ምሳና ስለ ዘሎኻ፣ ምሳና ስለ ዘርፈድካ ተመስገን። ሕጂ ድማ ጎይታ፣ ኣገልግሎትና ወዲእና ነናብ ቦታና ክንከይድ ከለና፣ ካብ ዝቃወሙና ጸላእቲ ሓልወና። ብሰላም ብደሓን ንቤትና ምለሰልና። እግዚኣብሔር ደሓን ኣስምዓና። ኩሉ እግዚኣብሔር ኣምላኽና ሰናይ ክትገብረልና፣ ኣብ ቤትና ምስ ኣተና፣ ቤትና ቤት ሰላም፣ ቤት ጽድቂ፣ ቤት ፍቕሪ፣ ቤት ጸሎት፣ ቤት ኣምልኾ ክትገብረልና ብስም ኢየሱስ ንጽሊ። ኦ እግዚኣብሔር ኣምላኽና፣ መዓልትና ባርኽ። ኩሉ ክብሪ ንኣኻ ንበካ ብስም ኢየሱስ። ኣሜን። ዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዓም ሰላም ተባሃሉ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣